ጎይታ በሉ፣ ካልእ ዕላማ የብለይን፣ ካልእ መደብ የብለይን። መደበይ በሉ፣ ምሳኻ ምርኻብ እዩ። መደበይ በሉ፣ ምሳኻ ምትንኻፍ እዩ። መደበይ በሉ፣ ንስኻ ክትትንክፈኒ እዩ። ሃሌሉያ። ራዛካስ፣ ሓንሳእ ዓይንኹም ጨፍንዎ። ሃሌሉያ። ሌታስ ማሲካ ቶፍራሃታ ብራዳቫያ። ተንክፈኒ፣ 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 ተንክፈኒ። ዳስሰኒ፣ ዳስሰኒ፣ ዳስሰኒ። ላባዳባዳባዳባዳስ ዳስሰኒ፣ ተንክፈኒ። ላባዳባዳባዳባዳ ተንክፈኒ፣ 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 ኦ፣ ተንክፈኒ፣ ላዛባዳባዳባዳባዳ፣ ተንክፈኒ፣ እስኪ ሓንሳእ ምሳይ ተዛረቡ። ሃሌሉያ። ዳስሰኒ፣ ዳስሰኒ፣ ናይ እግዚኣብሔር መንፈስ። ሃሌሉያ። ምልኣዮ ነዚ ቦታ ናይ እግዚኣብሔር መንፈስ። ሌዳቫሳ ፕራካቶስ ሴሌቬና ማንዳራሲያዳሃ። ኦ፣ ራዳዳዳዳዳዳዳዳዳዳዳዳ። ሊካሶ ፕራዳቫና ማንዶራ ሃዲና ማሴ። ኦ፣ ሃሌሉያ። ኦ፣ ማሳካታ ብራሃዲና ማስ። ዳስሰኒ፣ ዳስሰኒ፣ ዳስሰኒ። ኣቤት ህላውነትካ ክንደይ ጥዑም፣ ኣቤት ህላውነትካ ክንደይ ጥዑም፣ ኣቤት ምሳኻ ምዃን ክንደይ ጥዑም። ሃሌሉ፣ ኣቤት ምሳኻ ምዃን ክንደይ ጥዑም። ኣቤት ህላውነትካ ክንደይ ጥዑም፣ ኣቤት ህላውነትካስ ክንደይ ጥዑም፣ ኣቤት ምሳኻ ምዃን ክንደይ ጥዑም፣ ኣቤት ምሳኻ ምዃን ክንደይ ጥዑም፣ ኣቤት ምሳኻ ምውዓል ክንደይ ጥዑም፣ ኣቤት ምሳኻ ምውዓል ክንደይ ጥዑም፣ ኣቤት ምሳኻ ምሕዳር ክንደይ ጥዑም፣ ኣቤት ምሳኻ ምሕዳር ክንደይ ጥዑም። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ሃረር ዝብሎ፣ ከመይ ድየ ዝናፍቖ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ሃሌሉያ፣ ሃሌሉያ፣ ኦ፣ ሃሌሉያ፣ ሃሌሉያ። ሬባዳናና ማሴ ኬቴሌቬዲያ ላባሴ ሪፓቶ ራባዲያ ላቦሻ። ሃሌሉያ፣ ሃሌሉያ። ራባዳና ላባሴ ኬቴሌቬዲያ ላባሴ። ሃሌሉያ። ራባሾ ካቱና ማሴ። ሃሌሉያ፣ ሃሌሉያ፣ ሃሌሉያ። ብዘይተጸበኽዎ መንገዲ መጺኻ ኣገሪምካኒ። እግዚኣብሔር ፍሉይ ኢኻ ፍሉይ፣ እግዚኣብሔር ፍሉይ ኢኻ ፍሉይ። እግዚኣብሔር ፍሉይ ኢኻ ፍሉይ፣ እግዚኣብሔር ፍሉይ ኢኻ ፍሉይ። ብዘይተጸበኽዎ መንገዲ መጺኻ ኣገሪምካኒ። እግዚኣብሔር ፍሉይ ኢኻ ፍሉይ፣ እግዚኣብሔር ፍሉይ ኢኻ ፍሉይ፣ እግዚኣብሔር ፍሉይ ኢኻ ፍሉይ፣ እግዚኣብሔር ፍሉይ ኢኻ ፍሉይ። ሃሌሉያ። እንዴት አልፈዋለሁ ያልኩትን ያንን ቀን፣ ክንድህ አሻገረኝ፣ አለፍኩት ያንን ቀን። እንዴት አልፈዋለሁ ያልኩትን ያንን ቀን፣ ክንድህ አሻገረኝ፣ አለፍኩት ያንን ቀን። ዛሬም ተረዳሁኝ፣ ቆምኩኝ እንደገና፣ ቀና አልኩኝ አንገቴ፣ ታለፈ ያ ዘመን፣ ታለፈ ያ ዘመን። ታለፈ ያ ዘመን፣ ታለፈ ያ ዘመን፣ ታለፈ ያ ዘመን። በኢየሱስ የማይታለፍ ምን አለ? ታለፈ ያ ዘመን፣ ታለፈ ያ ዘመን፣ ታለፈ ያ ዘመን፣ ኦ፣ ታለፈ ያ ዘመን። ምንም ሳልናገር ቃል ሳይወጣ ካፌ ሁሉም መለሰልኝ፣ ሆነልኝ ድጋፌ። ያ ሁሉ ጥያቄ እረ ወዴት ገባ? ማንስ አበሰልኝ የዓይኖቼን እምባ? እንደ እናትም ሆነ ከእናትም በላይ ብዙ አድርጎልኛል ኢየሱስ ኤልሻዳይ። እንደ አባትም ሆነ ከአባትም በላይ ብዙ አድርጎልኛል ኢየሱስ ኤልሻዳይ። እንደ እናትም ሆነ ከእናትም በላይ ብዙ አድርጎልኛል ኢየሱስ ኤልሻዳይ። ሃሌሉያ። መግለጽ አቅቶኝ ፍቅርህን በቋንቋ ብዘምር ብዘምር ብሎኛል አልወጣ። እስኪ ልሞክር ለመግለጽ ስላንተ ደግሜ ልበል አንተ እኮ ፍቅር ነህ፣ አንተ እኮ ፍቅር ነህ፣ አንተ እኮ ፍቅር ነህ፣ አንተ እኮ ፍቅር ነህ፣ ኦ፣ አንተ እኮ ፍቅር ነህ፣ አንተ እኮ ደግ ነህ፣ አንተ እኮ ደግ ነህ፣ አንተ እኮ ደግ ነህ፣ አንተ እኮ ደግ ነህ። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መፈጸምታ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣጸቢካዮ ለዊጥካዮ ነገራተይሲ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣጸቢካዮ ወቂብካዮ ነገራተይሲ። ቋንቋይ ቀይርካዮ፣ ዘረባይ ለዊጥካዮ፣ ምረተይ ወሲድካ ምስጋና መሊእካዮ። ኣድራሻይ ቀይርካዮ፣ ታሪኸይ ለዊጥካዮ፣ ምረተይ ወሲድካ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲልኒ ዝብሎ፣ እንታይ ኣሎ ጎዲልኒ ዝብሎ፣ የብለይን ተሪፉኒ ዝብሎ፣ የብለይን ተሪፉኒ ዝብሎ። ምንጪ ዓይኒ ማየይ፣ ምንጪ በረኸተይ፣ እቲ ምንጪ ሰላመይ፣ ምንጪ ጽቡቕ ፍረይ፣ ምንጪ ዓይኒ ማየይ፣ ምንጪ በረኸተይ፣ እቲ ምንጪ ሰላመይ፣ ምንጪ ምንጪ ጽቡቕ ፍረ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ዋዕ ተመጸ ደርቂ ተመጸ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘላለመይ ሱር ሰዲደ። ዋዕ ተመጸ ደርቂ ተመጸ ኣየንክርን፣ ምንጨይ እሙን እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘላለመይ ሱር ሰዲደ። ምጽናዕ እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ሃዲእካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣቦ ኮይኑኒ ዓይነይ ርእየዮ። እዚ ፈሊጠ፣ እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ ርእየዮ። ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ። ሃሌሉያ፣ ሃሌሉያ። ሬፓናማ ሳካቶራ ባዲያ ላባሴ። ሃሌሉያ። ኦ ኢየሱስ። ይምሰል ማዕበላት ይገማጠል፣ ይምሰል ኩነታት ይለዋወጥ፣ ኣነ ግን ሃዲኤ ዓርፍ ስለ ዘሎኻ፣ ኣቐዲመካ ኩሉ ጉዳየይ ክኸውን ናትካ። ከመይ ጌርካ ከም ተጸብቖ ትፈልጥ ኢኻ። ከመይ ጌርካ ከም ተጸብቖ ትፈልጥ ኢኻ። ንስኻ ትፈልጥ ኣብቲ ናተይ ጉዳይ፣ ኣነስ ምዝማርዩ፣ ምዝማርዩ ስርሐይ። ኣቦየ ትፈልጥ ኣብቲ ናተይ ጉዳይ፣ ኣነስ ምዝማርዩ፣ ምዝማርዩ ስርሐይ። ዝሞተ ተመሰለ ነገራተይ፣ ስኽራን እውን ተመሰለ እቲ ጸሎተይ። ኣነ ግን ኣሚነ ሓንሳብ ከይጠራጠር፣ መፍትሒ ዘሎ ናይ ኩሉ ነገር፣ ንዘየለ ህልው ከም ትገብር ኣሚነ እዛረብ። ንዘየለ ህልው ከም ትገብር ኣሚነ እዛረብ። ንዘየለ ህልው ከም ትገብር ኣሚነ እዛረብ። ሃሌሉያ። ሃሌሉያ። ኣምላኸ ሰናይ፣ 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 ንዓይ እትሓስቦ፣ ንዓይ እትገብሮ፣ የሱሰይ። ግሩም፣ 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 ንዓይ እትሓስቦ፣ ንዓይ እትገብሮ፣ ጎይታዬ። ብሉጽ፣ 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 ንዓይ እትሓስቦ፣ ንዓይ እትገብሮ፣ ብዘለዓለማዊ ቃልካ፣ ብዘስግር ጸጋኻ፣ ኣርሒቕካ ስለይትሓሊ፣ ኣምላኸይ ኩሉ ዘድሊ፣ ስለዚ እየ ዝሃድም፣ ብዝረአ ዘይሰግም፣ ብቓልካ ተኣማሚነ፣ ምሳኻ ኣለኹ ቀሲነ። ኣምላኸይ ሰናይ፣ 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 ንዓይ እትሓስቦ፣ ንዓይ እትገብሮ፣ የሱሰይ። ግሩም፣ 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 ንዓይ እትሓስቦ፣ ንዓይ እትገብሮ፣ ጎይታዬ። ብሉጽ፣ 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 ንዓይ እትሓስቦ፣ ንዓይ እትገብሮ፣ ልዕሊ ኣቦይ ኣደይ፣ ልዕሊ ሓሳብ ምርድአይ፣ ኣንቂካ ስለይትሓሊ፣ ኣምላኸይ ኩሉ ዘድሊ፣ ስለዚ ኣይጥርጥረካን፣ ንስኻ ትፈልጥ ኢኻ፣ ንፍቓድካ ዝሰምሮ፣ ኣሜን ዝብሎ ነቲ ትብሎ፣ ኣምላኸይ። ሰናይ፣ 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 ንዓይ እትሓስቦ፣ ንዓይ እትገብሮ፣ የሱሰይ። ግሩም፣ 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 ንዓይ እትሓስቦ፣ ንዓይ እትገብሮ፣ ጎይታዬ። ብሉጽ፣ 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 ንዓይ እትሓስቦ፣ ንዓይ እትገብሮ፣ ኣባታዊ ፍቕርኻ፣ ኣባታዊ ጉስነትካ፣ ፍጹም ዘይተፈለየኒ፣ ክሳዕ ኣብዚ ኣብጺሕካኒ፣ ብሕጂ እውን ኣይጥርጥረካን፣ ንስኻ ትፈልጥ ኢኻ፣ ንፍቕርካ ተኣማሚነ፣ ብኣኻ ኣለኹ ቀሲነ ኣምላኸይ። ሰናይ፣ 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 ንዓይ እትሓስቦ፣ ንዓይ እትገብሮ፣ የሱሰይ። ግሩም፣ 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 ንዓይ እትሓስቦ፣ ንዓይ እትገብሮ፣ ጎይታዬ። ብሉጽ፣ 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 ንዓይ እትሓስቦ፣ ንዓይ እትገብሮ፣ ኣብ ህይወተይ ቀዳማይ ኢኻ ኣይብለካን፣ መወዳድርቲ ካልኣይ ሳልሳይ የብልካን። ኣብ ህይወተይ ቀዳማይ ኢኻ ኣይብለካን፣ መወዳድርቲ ካልኣይ ሳልሳይ የብልካን። ጀማሪ ደምዳሚ እምነተይ፣ ኣልፋን ኦሜጋን ኢኻ የሱስ ኣብ ህይወተይ። ጀማሪ ደምዳሚ እምነተይ፣ ኣልፋን ኦሜጋን ኢኻ የሱስ ኣብ ህይወተይ። ጀማሪ ደምዳሚ እምነተይ፣ ኣልፋን ኦሜጋን ኢኻ የሱስ ኣብ ህይወተይ። ጸሊኦምኒ ኢለ ፍቕሪኻ ይብለካን፣ ዋላ የፍቅሩኒ ፍጹም ኣይመስሉኻን። ጸሊኦምኒ ኢለ ሓቋፊ ይብለካን፣ ዋላ ሓብሕቡኒ ፍጹም ኣይመስሉኻን። ኣይወዳደሩን፣ ኣይወዳደሩኻን፣ ኣይወዳደሩን፣ ኣይወዳደሩኻን፣ ኣይወዳደሩን፣ ኣይወዳደሩኻን፣ ኣይወዳደሩን፣ ኣይወዳደሩኻን። ንዓኻ ዝመስለካ የለን፣ ከማኻ ወላ ሓደ የለን። ንዓኻ ዝመስለካ የለን፣ ከማኻ ወላ ሓደ የለን። ንዓኻ ዝመስለካ የለን፣ ከማኻ ወላ ሓደ የለን። ከእናቴ ማህፀን ማንም ሳያውቀኝ የመረጥከኝ፣ እንደ እናትም አባት በፍቅር ይዘህ ያሳደግከኝ፣ ሰለቸኝ ታከተኝ ላፍታ ሳትለኝ ከቶ እስከ ዛሬ፣ ከቶ እስከ ዛሬ፣ በእኔ ብርታት ሳይሆን ባንተ አይደለም ወይ በሕይወት መኖሬ? ዛሬም አንተው ነህ ነገም ተስፋዬ፣ የመጨረሻ መደምደሚያዬ። ዛሬም አንተው ነህ ነገም ተስፋዬ፣ የመጨረሻ መደምደሚያዬ። ላንተ ዘመኔን ብሰጥ ላንተ ክብር ነው ለኔ ላንተ ይሄ ሳንስ ነው እንዲህ መሆኔ ላንተ ከሆንኩት በላይ ላንተ ገና ሆናለሁ ላንተ ምላሽ ባይኖርም እዘምራለሁ። እኔ ማውቀው መልካምነትህ፣ ምናገረው ደግ መሆንህ፣ ሳሞካሸው ብውል ደጋግሜ፣ ሆነብኝ ነው ገብቶ በደሜ። ያየ ያውቀዋል የቀመሰ፣ በፍቅር ዝናብ የረሰረሰ። ያየ ያውቀዋል። ክብር ለሁለኔ ላንተ። ይሄም ሳንስ ነው እንዲህ መሆን ላንተ። ከሆንኩት በላይ ላንተ ገና ሆናለሁ ላንተ። ምላሽ ባይኖርም እዘምራለሁ። እኔም ማውቀው መልካምነትህ፣ ምናገረው ብርቅ መሆንህ፣ ሳሞካሸው ብውል ደጋግሜ፣ ሱስ ሆነብኝ ነው ገብቶ በደል። ያየ ያውቀዋል የቀመሰ፣ በፍቅር ዝናብ የረሰረሰ። ያየ ያውቀዋል የቀመሰ፣ በፍቅር ዝናብ የረሰረሰው። ንስምካ ክባርኾ ኣነስ ኩሉ ግዜ የሱሰይ፣ እንተዘመርኩልካዮ ዝዓግብ ውሽጠይ። ንስምካ ክባርኾ ኣነ ኩሉ ግዜ የሱሰይ፣ እንተዘመርኩልካዮ ዝዓግብ ውሽጠይ። ንስምካ ክባርኾ ኣነ የሱሰይ፣ እንተዘመርኩልካዮ ዝዓግብ ውሽጠይ። ትማል ንስኻ፣ ሎሚ ንስኻ፣ ዘለዓለማዊ ኣይትልወጥን ኢኻ። ትማል ንስኻ፣ ሎሚ ንስኻ፣ ዘለዓለማዊ ኣይትልወጥን ኢኻ። ትማል ንስኻ፣ ሎሚ ንስኻ፣ ዘለዓለማዊ ኣይትልወጥን ኢኻ። ኩሉ ስራሕካ ታምራት እዩ። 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 ያህዌ፣ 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 ያህዌ። ሃሌሉያ። ሃሌሉያ፣ ሃሌሉያ። ካብዚ ንላዕሊ እልልታ፣ ሃሌሉያ። ካብዚ ንላዕሊ ጭብጨባ፣ ሃሌሉያ። ይግብኦ እዩ እዚ ጎይታ እዚ፣ ሃሌሉያ። ታሪኽና ዝቐየረ ጎይታ፣ ሃሌሉያ። ሞይታ ኣላ ተበልዎ፣ ደቂሳ ኣላ ዝብል፣ ሃሌሉያ፣ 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 ሃሌሉያ። እስኪ ሽብሸባ፣ ሃሌሉያ። ዝተሓጎሰ ተሎ በዚ ጎይታ እዚ። ካብ ትማል ሎሚ ኣብ ጸጽባሕ ፍቕርኻ ዓቢ፣ ኣብ ጸጽባሕ ፍቕርኻ ዓቢ። ካብ ትማል ሎሚ ኣብ ጸጽባሕ ፍቕርኻ ዓቢ፣ ኣብ ጸጽባሕ ፍቕርኻ ዓቢ። ካብ ትማል ሎሚ ኣብ ጸጽባሕ ፍቕርኻ ዓቢ፣ ኣብ ጸጽባሕ ፍቕርኻ ዓቢ። ባዶ ጎይብታተይ ሒዘ መጺኤካ፣ ኣኺሉ ዝተርፍ መሊካለይ ኢኻ። ጽጋበዩ ቤትካ የለን ዝጎድለኒ፣ ዓጊበ ብኣኻ ካብ ትጽቢተይ ንላዕሊ። ባዶ ጎይብታተይ ሒዘ መጺኤካ፣ ኣኺሉ ዝተርፍ መሊካለይ ኢኻ። ጽጋበዩ ቤትካ የለን ዝጎድለኒ፣ ዓጊበ ብኣኻ ካብ ትጽቢተይ ንላዕሊ። ተገሪመ እንዴ፣ ተገሪመ እንዴ፣ ተገሪመ እንዴ፣ ብኣኻ ተገሪመ፣ ተገሪመ እንዴ፣ ተገሪመ እንዴ፣ ተገሪመ። ኣምላኽካ ኩሉ ግዜ ፈልፋሊ፣ ፈጺሙ ዘይነጽፍ ኩሉ ግዜ ዝዛሪ፣ ብበረኸት ቤትካ ተቐባቢልካኒ፣ ጽመይ ኣርዊኻዮ ኣረሲስካኒ። ማይ ህይወት ኣሎካ ዘየቋርጽ ፈልፋሊ፣ ፈጺሙ ዘይነጽፍ ኩሉ ግዜ ዝዛሪ፣ ብበረኸት ቤትካ ተቐባቢልካኒ፣ ጽመይ ኣርዊኻዮ ኣረሲስካኒ። ተገሪመ እንዴ፣ ተገሪመ እንዴ፣ ተገሪመ እንዴ፣ ብኣኻ ተገሪመ፣ ተገሪመ እንዴ፣ ተገሪመ እንዴ፣ ተገሪመ እንዴ፣ ብኣኻ ተገሪመ። ብዝሓለፈ እናተደነኩ፣ ሕጂ እውን ሰናይካ ተደራሪቡ እናወሰኸ እዩ ዝኸይድ። ኣብ ቅድመይ ኣሎ ካብኡ ዝበልጽ፣ ናይ በረኸት ኣምላኽ ኢኻ ኣምላኸይ። ኣገሪምካኒ ምሉእ ዘመነይ፣ ናይ በረኸት ኣምላኽ ኢኻ ኣምላኸይ። ኣገሪምካኒ ምሉእ ዘመነይ። ፍሉይ እዩ ኣምላኸይ ውበትካ፣ ፍሉይ እዩ ኣምላኸይ ውበትካ፣ ፍሉይ እዩ ኣምላኸይ ውበትካ። ዓጊበ እንዴ፣ ዓጊበ እንዴ፣ ሰናይ ንምግባር ፍጹም ዘይትስልኪ፣ ለጋስ ወሃቢ ኢኻ ንኹሉ ጸጋዊ። ኢድካ ዘርጊሕካ በረኸት ተፍስስ፣ ህያው ዘበለ ብኣኻ ይጸግብ። ኢድካ ዘርጊሕካ በረኸት ተፍስስ፣ ህያው ዘበለ ብኣኻ ይጸግብ። ብኣኻ ይጸግብ፣ ብኣኻ ይጸግብ፣ ብኣኻ ይጸግብ፣ ብኣኻ ይጸግብ። ህያው ዘበለ ብኣኻ ይጸግብ፣ ህያው ዘበለ ብኣኻ ይጸግብ። ጨኒቑኒ ኸሎ ሰላም እዩ ዝበልኩ፣ ምጉሕ ይተርፍንዮ ከምልኽ ከለኹ። ጸልሚቱኒ ኸሎ ደሓን እዩ ዝበልኩ፣ ምጉሕ ይተርፍንዮ ከምልኽ ከለኹ። ከምታ ዘልመደኒ ደበኽ ዳበለ፣ ዳግም ምስጋና ምስኡ ደው ኢለ። ከምታ ዘልመደኒ ደበኽ ዳበለ፣ ዳግም ምስጋና ምስኡ ደው ኢለ። ክብሪ፣ ክብሪ፣ ክብሪ ንጎይታ ይኽብሪ። ዕቤት፣ ዕቤት፣ ዕቤት ንየሱስ ይኽብሪ። ሞጎስ፣ ሞጎስ፣ ሞጎስ ንጎይታ ይኽብሪ። ስብሓት፣ ስብሓት፣ ስብሓት ንየሱስ ይኽብሪ። ሓጎሰይ ምሉእ እዩ ኩሉ ሳዕ ብጎይታ፣ ብዝሪኦ ነገር ይስጉም ትግታ። ዓቢ ድዩ እግዚኣብሔር ስለይ ዝወረደ፣ ንሰማይ ጸንጺኹ ንስሙ ዘግሃደ። ሓጎሰይ ምሉእ እዩ ኩሉ ሳዕ ብጎይታ፣ ብዝሪኦ ነገር ስጉምተይ ዘይግታ። ዓቢ ድዩ እግዚኣብሔር ስለይ ዝወረደ፣ ንሰማይ ጸንጺኹ ንስሙ ዘግሃደ። ክብሪ፣ ክብሪ፣ ክብሪ ንጎይታ ይኽብሪ። ሞጎስ፣ ሞጎስ፣ ሞጎስ ንየሱስ ይኽብሪ። ስብሓት፣ ስብሓት፣ ስብሓት ንጎይታ ይኽብሪ። ክብሪ፣ ክብሪ፣ ክብሪ ንየሱስ ይኽብሪ። እንተባረኽካኒ ኢለ ይብለካ ኣምላኽ ኩነኒ። እንተረዳእካኒ ኢለ ይብለካ ኣምላኽ ኩነኒ። እንተደገፍካኒ ኢለ ይብለካ ኣምላኽ ኩነኒ። እንተሓገዝካኒ ኢለ ይብለካ ኣምላኽ ኩነኒ። ስለዚ ከይበልኩኻ ኣምላኽ ኢኻ፣ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ፣ ኩሉ ትገብር ከም ፍታውካ። ከይበልኩኻ ንጉስ ኢኻ፣ ኩሉ ትገብር ከም ድላይካ። ክብራችን አንተ ፍቅር ጌታችን፣ ውበታችን ነህ ጌታ አባታችን። በጨለማ ላይ የምታበራ የንጋት ኮከብ አንተ ነህና ከፍ በል። የይሁዳ አንበሳ ሞትን ገዳዬ፣ የዳዊት ዘር ነህ አንተ ኤልሻዳዬ። ሲኦል ሰለስተ። ቀንበር ሰባሪ ዘራችን ይሁን ላንተ ዝማሬ። ከፍ በል፣ ከፍ በል። ያንተ በመሆኔ ኮራሁኝ እኔ። ያንተ በመሆኔ ኮራሁኝ እኔ። የኔ ደስ ይለኝ፣ ደስ ደስ አለኝ። የኔ ደስ ይለኝ፣ ደስ ደስ አለኝ። ያንተ በመሆኔ ኮራሁኝ እኔ። ያንተ በመሆኔ ኮራሁኝ እኔ። የኔ ደስ ይለኝ፣ ደስ ደስ አለኝ። የኔ ደስ ይለኝ፣ ደስ ደስ አለኝ። አይቻለሁኝ በምድር ላይ የኔ ኢየሱስ ብቻ ጥግ በላይ። ሁሉም ገደብ ጥግ አለው፣ የኔ ጌታ ብቻ አቻ የሌለው፣ አቻ የሌለው፣ ገደብ የሌለው፣ አቻ የሌለው ኢየሱስ ነው። አቻ የሌለው፣ ገደብ የሌለው፣ አቻ የሌለው ኢየሱስ ነው። ምድር አልቻለችም አለቃዋን ይዛ፣ መልሳ ተፋችው ፈጣሪዋን ታዛ። አሊዮንና ሰይጣን ስንው ያልቻለው የኔ ጌታ ብቻ ነው አቻ የሌለው፣ አቻ የሌለው፣ ወደር የሌለው ኢየሱሴ ብቻ ሞት ያልበገረው፣ አቻ የሌለው፣ ወደር የሌለው ኢየሱሴ ብቻ ሞት ያልበገረው። ለክብሩ ለኃይሉ ቢዘመር ለስሙ ቢወራ በምድር አይበቃም ለእግዚአብሔር፣ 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 ለእግዚአብሔር እስኪ ዘመር ለእግዚአብሔር፣ ለእግዚአብሔር፣ ለእግዚአብሔር እስኪ ዘመር። ለክብሩ ለኃይሉ ቢዘመር ለስሙ ቢወራ በምድር አይበቃም ለእግዚአብሔር፣ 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 ለእግዚአብሔር እስኪ ዘመር ለእግዚአብሔር፣ ለእግዚአብሔር፣ ለእግዚአብሔር እስኪ ዘመር ለእግዚአብሔር፣ ለእግዚአብሔር እስኪ ዘመር። ሪኤካየ ትማሊ፣ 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 ሪኤካየ ትማሊ። ስለዚ ምስጋናይ ዘብዝሕ ሎሚ፣ ስለዚ ምስጋናይ ዘብዝሕ ሎሚ፣ ስለዚ ኣምልኾይ ዘብዝሕ ሎሚ፣ ስለዚ ምስጋናይ ዘብዝሕ ሎሚ። ሪኤካየ ትማሊ፣ ሪኤካየ ትማሊ፣ ሪኤካየ ትማሊ፣ ሪኤካየ ትማሊ። ስለዚ ምስጋናይ ዘብዝሕ ሎሚ፣ ስለዚ ምስጋናይ ዘብዝሕ ሎሚ፣ ስለዚ ኣምልኾይ ዘብዝሕ ሎሚ፣ ስለዚ ምስጋናይ ዘብዝሕ ሎሚ፣ ስለዚ እልልታይ ዘብዝሕ ሎሚ፣ ስለዚ እልልታይ ዘብዝሕ ሎሚ። ሃሌሉያ፣ ሃሌሉያ። ክብሪ ንስሙ ይኹን፣ ክብሪ ንበይኑ ይኹን። ሃሌሉያ። ትማሊ ዝገበረ ኣምላኽ ሎሚ እውን ገይሩ እዩ፣ ጽባሕ እውን ክገብር እዩ። ሃሌሉያ፣ ሃሌሉያ። እሱ ዝበለልና ዶ ይኹነልና? ኣሜን ዶ ንሓሳቡ? ኣሜን ዶ ንምኽሩ? ሃሌሉያ፣ ሃሌሉያ። ውሎን አልሳተም የሕይወቴ ድውር፣ ስትክሰኝ አየሁ ስታስተማምር፣ አንድ ብለህ እንደጀመርክ በክብር ስለምትቋጨው፣ ዝም ብዬ ልዘምር ይሁን አንተ እንዳልከው። አሜን፣ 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 ያልከው ይሁን። እሺ፣ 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 በቃ ነፍሴ ትረፍልኝ ያልክላትን አውቃ። አሜን፣ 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 አሜን ያልከው ይሁን። እሺ፣ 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 በቃ ነፍሴ ትረፍልኝ ያልክላትን አውቃ። ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለየ እሞ ዝጠራጠረካ፣ ከይኮነ ግዳ የመስግነካ፣ ከይኮነ ግዳ የመስግነካ፣ ከይኮነ ግዳ የመስግነካ። ትማል እኳ ዘስገርካኒ፣ ዘይሕለፍ ዘሕለፍካኒ፣ ከመይ ኢለየ እሞ ዝጠራጠረካ፣ ከይኮነ ግዳ የመስግነካ፣ ከይኮነ ግዳ የመስግነካ፣ ከይኮነ ግዳ የመስግነካ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። የብልካን፣ የብልካን መሳሊ፣ ኣብ ሰማይ ሰማይ ኣብ ምድሪ። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። ኩሉ ብርኪ ንዓኻ ይንብርከኽ፣ ልሳን ዘበለ ክብርኻ እምን። ኣነ ፈትየ ንዓኻ የምልኽ፣ ኣብ ትሕቴኻ ምስጋና ከቕርብ። ኣቤት፣ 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 ኣቤት ክብርኻ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ግርማኻ፣ ኣቤት፣ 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 መን ይመስለካ? ኣቤት፣ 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 ኣቤት ክብርኻ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ክብርኻ፣ ኣቤት፣ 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 መን ይመስለካ? ኣቤት፣ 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 ኣቤት ፍቕርኻ። ኣቤት፣ ኣቤት፣ ይሰዋእ ለይቲ ምስ መዓልቲ፣ ኣይጉደል ይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። ሳብ ማህሌት እስራኤል ትነብር ነፍሰይ ፈትያ ትኸብር። ኣሽሓት ኣእላፍ መላእኽትኻ ይሰግዱለዉ ኣብ ቅድሜኻ። ስልጣንን ሓይልን ናትካ እዩ፣ ግርማን ክብርን እናበሉ። ስለዚ እውን ኣባሺካ ናናናናና መሳሊ ቬታካን ዶላ ባዳ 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 ኣምላኽ ሰማይ ንጉስ ኩላ ምድሪ ኣምላኽ ሰማይ ንጉስ ኩላ ምድሪ ስምካ ይባረክ ኣብ ሰማይ ኣብ ምድሪ ስምካ ይባረክ። እስኪ ኢድኩም ዘርጊሕኩም ኣምላኽ ሰማይ ስምካ ይባረኽ በለው። ሃሌሉ ኣይ ኣምላኽስ ኢየሱስ። ሃሌሉያ። ስምካ ይባረክ ኣብ ሰማይ ኣብ ምድሪ። ኣታ ንፈትወካ ፍትውና፣ ንባርኸካ ኣሎና። ስልጣንን ሓይልን ናትካ እዩ፣ ግርማን ክብርን ናብል። እስኪ ኣታ ንፈትወካ፣ ኣንታ ንፈትወካ ፍትውና፣ ንባርኸካ ኣሎና። ስልጣንን ሓይልን ናትካ እዩ፣ ግርማን ክብርን ናበሉ። እስኪ ኣታ ንፈትወካ፣ ኣንታ ንፈትወካ ፍትውና፣ ንባርኸካ ኣሎና። ስልጣንን ሓይልን ናትካ እዩ፣ ግርማን ክብርን። እስኪ ስለዚ፣ ስለዚ ስቓይ ቪሺከናው ሳፕራካ ሾፕራል ቫሻማ ሃቫናናናና ኢልካ ክርኢ ከሎና በዚ ትሕጎስ ነብስና። ቅርብ ቅርብ እንተበልኩኻ፣ ቅርብ ጽግዕ እንተበልኩኻ፣ መመሊስካ ትፍተው ኣምላኽ፣ መመሊስካ ትፍተው ኣምላኽ፣ መመሊስካ ትፍተው ኣምላኽ፣ መመሊስካ ትፍተው። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ኩሉ ክለዋወጥ ንስኻ፣ ኦ ጎይታ ኢየሱስ፣ ኩሉ ክቀያየር ንስኻ ዘይትቀያየር ጎይታ ኢየሱስ። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። እታ ብማህሌት እስራኤል ትኸብር ነብሰይ ፈትያ ንዓኻ ተኽብር። ኣቤት ኣቤት ኣቤት፣ ኣቤት ፍቕርኻ፣ ኣቤት ኣቤት ኣቤት፣ መን ይመስለካ? አንተ ካገኘ ሰው ምን ይሆናል? ኣሃሃ፣ ምን ይሆናል? ኣሃሃ፣ ምን ይሆናል? እስኪ ኢየሱስ ካገኘ፣ ኢየሱስ ካገኘ ሰው ምን ይሆናል? ምን ይሆናል? ኣሃሃ፣ ምን ይሆናል? እስኪ ጌታ፣ ጌታ ካገኘ ሰው ቫካቺ ካልቫናናናና ምን ይሆናል? ምን ይሆናል? የልቤ የማምለጫ ማለቴ ኮራብሃለሁኝ ኢየሱስ መድኃኒቴ። አባትስ ማለት እንዳንተ ነው። አባትስ ማለት፣ እስኪ ወዳጅስ ማለት፣ ወዳጅስ ማለት እንዳንተ ነው። ወዳጅስ ማለት እንዳንተ ነው። እስኪ አባትስ ማለት፣ አባትስ ማለት እንዳንተ ነው። ኢየሱስ አባትስ ማለት እንዳንተ ነው። እስኪ ወዳጅስ ማለት፣ ወዳጅስ ማለት እንዳንተ ነው። ወዳጅስ ማለት እንዳንተ ነው። እስኪ አባት ማለት፣ አባትስ ማለት እንዳንተ ነው። አባትስ ማለት እንዳንተ ነው። ማሾቲናናናና። እስኪ ሓንሳብ ኢድኩም ዝርግሕ ኣብልዎ። ሃሌሉያ። ዝረዳእኻኒ ንስኻ ኢኻ እግዚኣብሔር። ኣብዚ ዘለኹ ብኣኻ እዩ፣ ብሳላኻ እዩ። መልሲ ኣሎ፣ መልሲ ኣሎ። ኣብ ቅድሚ ገጽካ መልሲ ኣሎ። ክብሪ ኣሎ፣ ክብሪ ኣሎ። ኣብ ህላውነትካ ክብሪ ኣሎ። መልሲ ኣሎ፣ መልሲ ኣሎ። ኣብ ህላውነትካስ መልሲ ኣሎ። ክበር፣ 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 ክበር እየ ዝብለካ። ንገስ፣ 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 ንገስ እየ ዝብለካ። ክሓልፍ ርእየዮ ብቤተይ ለውሃትካ፣ ክሓልፍ ርእየዮ ብቤተይ ሓይልኻ፣ ክሓልፍ ርእየዮ ብቤተይ ፍቕርኻ፣ ክሓልፍ ብቤተይ ሓይልኻ፣ ክሓልፍ ርእየዮ ብቤተይ ለውሃትካ፣ ክሓልፍ ርእየዮ ብቤተይ ምድሓንካ። ኦ፣ ሃሌሉያ፣ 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 ሃሌሉያ። ኦ፣ ሃሌሉያ። መልሲ ኣሎ ኣብ ቅድሚ ገጽካ እግዚኣብሔር። መልሲ ኣሎ ኣብ ቅድሚ ገጽካ እግዚኣብሔር። መልሲ ኣሎ እግዚኣብሔር። ኣብ ቅድሚ ገጽካ መልሲ ኣሎ፣ መልሲ ኣሎ። ንነገረይ ዝኸውን መልሲ ኣለካ እግዚኣብሔር፣ ንጉዳየይ ዝኸውን መልሲ ኣለካ፣ ንሕቶይ ዝኸውን መልሲ ኣለካ እግዚኣብሔር። ሃሌሉያ፣ ሃሌሉያ። መልሲ ኣሎ፣ ሃሌሉያ። መልሲ ኣሎ፣ መልሲ ኣለካ እግዚኣብሔር። ሃሌሉያ። ንቤተይ ዝኸውን መልሲ ኣለካ፣ ንስድራይ ዝኸውን መልሲ ኣለካ፣ ንደቀይ ዝኸውን መልሲ ኣለካ እግዚኣብሔር፣ እግዚኣብሔር። ሃሌሉ፣ ሃሌሉ። መልሲ ኣሎ። መልሲ ኣሎ፣ መልሲ ኣሎ፣ መልሲ ኣለካ እግዚኣብሔር። ንዓይ ዝኸውን ድምፂ ኣለካ ሎማዓንቲ እግዚኣብሔር። ንዓይ ዝኸውን ዘረባ ኣለካ ሎማዓንቲ እግዚኣብሔር። ኣብ ቅድሜኻ ኣለኹ። ሃሌሉ። መልሲ ኣሎ፣ መልሲ ኣሎ፣ መልሲ ኣሎ፣ መልሲ ኣሎ፣ መልሲ ኣሎ፣ መልሲ ኣሎ፣ መልሲ ኣሎ። ኣምላኽ ኤልያስ ኣምላኸይ፣ ኣምላኽ ኣብርሃም ኣምላኸይ፣ ኣምላኽ ይስሐቅ ኣምላኸይ። ሃሌሉ። ብሓዊ ዝምልስ ዘይድንጉ ኣምላኽ። ሃሌሉ። ከይሕሱ ከም ሰብ ኣይኮነን፣ ከይጠዓስ ወዲ ሰብ ኣይኮነን እግዚኣብሔር። መልሲ ኣሎ፣ መልሲ ኣሎ፣ መልሲ ኣሎ፣ መልሲ ኣሎ። የሱስ ክርስቶስ ጎይታ እዩ። ሃሌሉያ። እስኪ ኩላትና ካብ ዘለና ሓፍ ክንብል ንሓንሳብ። ሃሌሉያ። በምስጋና በዝማሬ እመጣለው፣ ወደ ማደሪያ። እዳኩም ዘርግሕዎ ሓንሳብ ናብ ሰማይ። በምስጋና በዝማሬ እመጣለው፣ ወደ ማደሪያ እገባለው። በምስጋና በውዳሴ መጥቻለው፣ ወደ ማደሪያ እገባለው። ክዛረቤ ከዘንቱ ዕቤትካ፣ ንብሪ ስራሕካ፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ መንቅብ የብልካ፣ ዓብዪ ኢኻ እግዚኣብሔር። ሃሌሉያ። ሃሌሉ። እስኪ ሓንሳብ የዒንትኹም ዕምት ኣቢልኩም ጸጥ በሉ። ሃሌሉያ። ናይ እግዚኣብሔር ፕረዘንስ መልሲ ሒዙ ክመጸና እዩ ሎማዓንቲ። ንፈትወካ ኢና እግዚኣብሔር፣ ነፍቅረካ ኢና እግዚኣብሔር። ንወድኻ ንየሱስ ክርስቶስ ንፈትዎ ኢና። ንወድኻ ንየሱስ ክርስቶስ ነፍቅሮ ኢና። ሓንሳብ የዒንትኹም ዓሚትኩም። ዋው። ሃሌሉ። ጴጥሮስ ኢልዎ ንኢየሱስ ከምዚ ተዛሪብዎ፣ ለይቲ ብምልእታ ጻዕሪ ሓዲርና ኢና ኢልዎ። ሃሌሉያ። ሕጂ ኣይተድክመና፣ ግደፈና ኢልዎ። የሱስ ኖ ኢልዎ። ጻዕሪ ካባኻ ክኣልየ ሕጂ ኢልዎ። ድኻም ካባኻ ክኣልየ ሕጂ ኢልዎ። ስእነት ካባኻ ክኣልየ ሕጂ ኢልዎ። ድኽነት ካባኻ ክኣልየ ሕጂ ኢልዎ። ደርብዮ ጥራይ መርበብካ ክትረክብ ኢኻ ኢልዎ። ሃሌሉያ። ሎማዓንቲ ምሳኺ ነገር ኣለዎ እግዚኣብሔር። እስኪ ምሳይ እግዚኣብሔር ነገር ኣለዎ በሎ። ጉዳይ ኣለዎ ሎማዓንቲ እግዚኣብሔር ምሳይ። ነገር ኣለዎ ሎማዓንቲ እግዚኣብሔር ምሳይ። ሃሌሉ። ኣሽሓት ኣእላፍ መላእኽትኻ ይሰግድለዉ ቅድሜኻ። ስልጣንን ሓይልን ናትካ እዩ፣ ግርማን ክብርን እናበሉ፣ ንሕና እውን ኣብዛ ምድሪ ስለ ዘይብልካ መሳሊ፣ ነምልኸካ ተቓኒና፣ ንባርኸካ ኣሎና። ንድምጺ ምህለላ ሰሚዕካዮ ኢኻ፣ ኣርዑት ካብ ክሳደይ ሰቢርካዮ ኢኻ። ኣብ ህይወተይ ብዙሕ ስለ ዝገበርካ፣ ባህ እናበለኒ እየ ዘምልኸካ። ኣብ ህይወተይ ብዙሕ ስለ ዝገበርካ፣ ባህ እናበለኒ እባርኾ ስምካ። ንድምጺ ምህለላይ ሰሚዕካዮ ኢኻ፣ ኣርዑት ካብ ክሳደይ ሰቢርካዮ ኢኻ። ኣብ ህይወተይ ብዙሕ ስለ ዝገበርካ፣ ባህ እናበለኒ እባርኾ ስምካ። ኣብ ህይወተይ ብዙሕ ስለ ዝገበርካ፣ ባህ እናበለኒ እባርኾ ስምካ። እስከ ሓንሳብ የዒንትኹም ዕምት ኣቢልኩም ከምዚ በሉ። እንተ ፈቲኻዮ ባህ እንተ ኢሉካ፣ ዘሎኒ ዘሎኒ ዝኸውን ንዓኻ። እንተ ፈቲኻዮ ካልእ የብለይን እግዚኣብሔር፣ ባህ እንተ ኢሉካ፣ እዚዩ ዘሎኒ ዝኸውን ንዓኻ። እስኪ ገና ገና ዝብል፣ ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና፣ ገና። ስምካ ይባረኽ እግዚኣብሔር። እስኪ ብዕልልታ ንኣምላኽ ባርኾ። ሃሌሉያ። ባሻካታ ራጋዳ ባላ ባላ ራጂ ባጋስ ኤሌ ሬበ ዲያብራ ሼፕሬኬ ሼፕሬኬሽ ራሻካታ ሼፕሬኬ ሌሬ በደ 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 ባራሻካታ ማላ ባላ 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 ባላ። ብሬሌ ብሌ ብሌ ብሌ። ጭብጨባ ንእግዚኣብሔር ይኹን ንበይኑ። ሃሌሉያ። ገና ገና ኣሎኒ ምስጋና፣ ገና ገና ኣሎኒ፣ ገና ገና። እስኪ ብጣቂት ብእልልታ ንእግዚኣብሔር። ገና ገና ኣሎኒ እልልታ። እስኪ ገና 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 ኣሎኒ ምስጋና፣ ገና ገና ኣሎኒ። እስኪ ንድምፂ ምህለላይ፣ ንድምፂ ምህለላይ ሰሚዕካዮ ኢኻ። ሻላካ ሳፓ ከተማያ ሰይ እግዚኣብሔር ስለ ዝገበርካ ባህ እናበለኒ እባርኾ ስምካ። ኣብ ህይወተይ ባህ እናበለኒ። እስኪ ኢድካ ሓፍ ኣብሎ፣ ባርኾ እግዚኣብሔር። ገና ገና ቫጃካታካ ራካሳባያ ቫካታላባጋላባላባስ ኤቭራጋላባላጋ ሼለሬበዲማስ ዣትራባላባዲጎሮ ሼለሬበዲማስ ቬኔቭሬሌበዲያብራ ሻብራልባታማ ሻባካልባ። የሱስ ክርስቶስ ጎይታ እዩ። ሃሌሉያ። ቃል ኣምላኽ ከምዚ ኢሉ፣ ሃሌሉያ። ፍርቂ ለይቲ ምስ ኮነ ኢሉ እግዚኣብሔር ኣምላኽ ኣብቲ ቤት ማእሰርቲ ክንቀሳቐስ ጀሚሩ። ሎማዓንቲ ናትካ ፍርቂ ለይቲ ኣኺሉ እዩ። ኣምላኽ ኣብ ቤትካ ክንቀሳቐስ ክጅምር እዩ። ኣምላኽ ኣብ ገዛኻ ክንቀሳቐስ ክጅምር እዩ። ፍርቂ ለይቲ ምስ ኮነ ኢሉ መሰረት ቤት ማእሰርቲ ተናወጸ ኢሉ። ሃሌሉያ። ማእሰርቲ ዘበለ ኩሉ ሕጂ ክናወጽ እዩ። እስኪ ነውጺ ይኹን በሎ። ኣብ ማእሰርተይ በሎ። ነውጺ ይኹን በሎ። ቃል ኣምላኽ ከምኡ ኢሉ። ልክዕ ፍርቂ ለይቲ ምስ ኮነ ኢሉ ከመስግኑ ጀሚሮም። ንኣምላኽ ብዝማሬ ከመስግንዎ ጀሚሮም። ኣብ ኣእዳዎም ዝነበረ መቓውሕ ክወድቕ ጀሚሩ። ረድኤት ኣምላኽ ካብ ሰማይ መጺኡ። ሎማዓንቲ ናይ ሰማይ ረድኤት ናብ ቤትካ ክመጽእ እዩ። ናብ ቤትካ ክኣቱ እዩ። እስኪ ረድኤት ናይ ኣምላኽ በሎ። ናብ ቤተይ ክኣቱ እዩ በሎ። ረድኤት ናይ እግዚኣብሔር ዣብራካልባያ ሎማዓንቲ ኣብ ገለገለ ሰባት ፍርቂ ለይትኹም ኣኺሉ እዩ። መዓልቲ ሓሊፉ እዩ። ሃሌሉያ። ፍርቂ ለይቲ ኣኺሉ እዩ። መዓልትኻ ኣኺሉ እዩ። ደሸገረካ ዝወድቀሉ ሰዓት ኣኺሉ እዩ። እስኪ ፍርቂ ለይተይ ኣኺሉ እዩ በሎ። ናይ ዝማሬ ግዜ ኣኺሉ እዩ። ማሻቲ ባሻባ ዝገበርዎ ነገር የለን። ሃሌሉያ። የሱስ ጎይታ ይረዩ። ልክዕ ፍርቂ ለይቲ ምስ ኮነ የእጋሮም ብኸቢድ ዝኾነ ዓንዲ ተኣሲሩ ከሎ ኣንደበቶም ግን ብመዝሙር ተኸፊቱ። ሎማዓንቲ ኣንደበትካ ብመዝሙር ዝኽፈተሉ መዓልቲ እዩ። ኣንደበትካ ብሓይሊ ዝኽፈተሉ መዓልቲ እዩ። ኣንደበትካ ብኽብሪ ዝኽፈተሉ መዓልቲ እዩ። እስኪ ክብሪ እስከ በሎ። ኣብ ኣንደበተይ ክብሪ በሎ። ላሻካቲባስ ኣቮሻ ፕራካ ላባሃ። ሎማዓንቲ ፍርቂ ለይትኻ እዩ። እስኪ ንኣምላኽ ደሚቕ ክብሪ እስኪ ሃቦ። ሃሌሉያ። ዣካት ብምሕረት ኣምላኽ ብፍቕሪ ኣምላኽ ኮፍ በሎ። ሃሌሉያ። ጎይታ ይባረኽ። ጂሰስ ኣምላኽና ዓቢ ኣምላኽ እዩ። ኣምላኽና ስልጡን ኣምላኽ እዩ። ኣምላኽና ገዛኢ ኣምላኽ እዩ። ኣምላኽና መላኺ ኣምላኽ እዩ። ኣሜን ድዩ? ንኣምላኽ ዘይግዛእ ዘበለ ኩሉ ሎማዓንቲ ክሓፍር እዩ። ኣሜን ኣሜን። ኣብ ህይወትካ ንኣምላኽ ዘየኽብር ዘበለ ኩሉ ክወድቕ እዩ። እስኪ ይውደቕ እስከ በሎ። በኢየሱስ ክርስቶስ ስም ስልጣን። ሃሌሉያ። ቃል ኣምላኽ ከምዚ ኢሉ ተዛሪቡ። ቃልካ ኢሉ ሓቂ እዩ። በቲ ሓቂ እንታይ ግበሮም? ቀድሶም። ቃልካ ሓቂ እዩ። በቲ ሓቅኻ እንታይ ግበሮም? ቀድሶም። እስኪ ምሳይ ከምዚ በሉ፣ እግዚኣብሔር ኣምላኸይ በሉ። በቲ ሓቀኛ ቃልካ በሉ። ቀድሰኒ በሉ። ቀድሰኒ በሉ። ዳዊት ከምዚ ኢሉ ተዛሪቡ ኣብ መዝሙር 119፣ ቃልካ ኢሉ ጽሩይ እዩ ኢሉ፣ ባርያኻ ኸኣ የፍቅሮ ኣሎ። ቃልካ እንታይ እዩ? ቃልካ ጽሩይ እዩ ኢሉ፣ ባርያኻ ኸኣ የፍቅሮ ኣሎ። ኣምላኸይ እስኪ በሉ፣ ንቃልካ በሉ፣ የፍቅሮ እየ በሉ፣ ኣዝየ እየ ዝፈትዎ በሉ፣ ኣዝየ እየ ዘፍቅሮ በሉ። ኣሜን ድዩ? ዳዊት ዝተረዲእዎ ቃልካ ኢሉ ጽሩይ እዩ ኢሉ፣ ስለዚ ኣነ የፍቅሮ ኣለኹ ኢሉ። ኣሜን ድዩ? ምኽፋት ቃል እግዚኣብሔር ሎማዓንቲ ብርሃን ክበና እዩ። ኣሜን ኣሜን። ኣብ ሕግኻ ተኣምራት መታን ክርኢ እንታይ ግበረለይ ኢሉ? የዒንተይ ክፈተለይ ኢሉ። ኣብ ምንታይ? ኣብ ሕግኻ። ሕግኻ ማለት ቃል ኣምላኽ ማለት እዩ። ኣብ ቃልካ ተኣምራት መታን ክርኢ የዒንተይ ክፈተለይና ኢሉ። ኩሉ ተኣምራት ኣብ ቃል ኣምላኽ እዩ ዘሎ። ካብ ሰብ ዝወፅእ ተኣምራት የለን። ካብ ሰብ ዝወፅእ ጽቡቕ ነገር የለን። ኣብ ሰብ ወላ ሓንቲ ሰናይ ነገር የለን። ኣብ ሰብ ኣምላኽ ተሎ ጥራይ እዩ ሰናይ ዘሎ። ሎሚ ግን ካብ ቃል ኣምላኽ ተኣምራት ርኢና ክንወፅእ ኢና። ካብ ቃል ኣምላኽ ሰናይ ነገር ርኢና ክንወፅእ ኢና። ካብ ቃል ኣምላኽ ጽቡቕ ነገር ርኢና ክንወፅእ ኢና። ካብ ቃል ኣምላኽ ደሓን ነገር ርኢና ክንወፅእ ኢና። ኣሜን ድዩ? ናይ ነፍሲ ወከፍ ሰብ ሰማያት ብቓል ኣምላኽ ይሸፈን። የሱስ ክርስቶስ ጎይታ እዩ። ረድኤት ኣምላኽ ዝብል ኣርእስቲ ሒዝና ቃል ኣምላኽ ክንመሃር ኢና። ረድኤት ኣምላኽ። ዋው፣ ስምካ ይባረኽ። ረድኤት ኣምላኽ። መዝሙር ዳዊት 178 ከም ዝብል ቃል ኣሎ። ኣብ ፍቕዲ 14፣ መዝሙር ዳዊት 178 ፍቕዲ 14፣ መበገሲ ጥቕስና ንሱ እዩ። መዓልቲ ብደመና፣ ሙሉእ ለይቲ እውን ብብርሃን ሓዊ መርሖ። ብዛዕባ እስራኤል እዩ ዝዛረብ ዘሎ። መዓልቲ ሙሉእ ብደመና፣ መዓልቲ ሙሉእ ብደመና፣ ፀሓይ ከይሃርሞም፣ ቁሪ ከይሃርሞም፣ ሙሉእ መዓልቲ ብደመና ይሽፍኖም፣ ብደመና ይኹልሎም። ለይቲ ኸዓ ብብርሃን ሓዊ እንታይ ገበሮ? መርሖ። ለይቲ ኸዓ ከይዕንቀፉ፣ እሾኽ ከይወግኦም፣ ኣብ ቅድሚኦም ዘሎ መታን ክርእይዎ ሓዊ ገይሩ ብርሃን ይገብረሎም። ኣሜን ድዩ? መዓልቲ ብደመና፣ ለይቲ ኸዓ ብብርሃን ሓዊ ገይሩ መርሖ። ናበይ መርሖ? ናብታ መዓር ጸባ እተውሕዝ ምድሪ። ረድኤት ናይ ኣምላኽ ካብ ሰማይ ደመና ኮይኑ ኣብ ልዕሊ እስራኤላውያን። ረድኤት ኣምላኽ ካብ ሰማይ ብርሃን ኮይኑ፣ ሓዊ ኮይኑ ኣብ ቅድሚ እስራኤላውያን ሓዊ ኮይኑ ይመርሖም። ሓደ ነገር እየ ከዘክረኩም ዝደሊ። ኣብ ህይወት ክሳብ ሕጂ፣ ክሳብ እዛ ሰዓት እዚኣ በፂሕናዮ ዘለና ግዜ፣ ረድኤት ኣምላኽ ማዕረ ክንደይ ተስተውዕሎ ንስኻ ኣብ ህይወትካ? ሓገዝ ኣምላኽ፣ ደገፍ ኣምላኽ ማዕረ ክንደይ ኣብ ህይወትካ ተስተውዕሎ? ይመስለና እዩ፣ ኣብ ገለገለ ግዜ ብርትዕ ክንብል ከለና ካብ ባዕልና ይመስለና እዩ። ግን ኢድ ኣምላኽ ኣብ ህይወትና ምስራሕ ኣቋሪፃ ኣይትፈልጥን እያ። ኣምላኽ ረድኤቱ ኣብ ህይወትና ኣቋሪፁ ኣይፈልጥን እዩ። ብመን ኢኻ ኣብዚ በፂሕኺ? ብራዘር፣ ብመን ኣብዚ በፂሕኻ? መን ኣሳጊርካ? ኣብ ቅድሜኻ ዝነበረ ሓፁር መን ኣዝሊልካ? ዳዊት ንኣምላኽ ከምኡ ይብሎ፣ ይዛረብ ነይሩ ዳዊት፣ ተዛራባይ ነይሩ ዳዊት። ንቐፅሪ ኢሉ ብሓይልኻ እንታይ ይገብሮ? ብስምካ እንታይ ይገብሮ ኢሉ? እዘሎ ኢሉ። መን የሕልፈካ ኣሎ? መን የሳግረካ ኣሎ? ብገንዘብካ ዲኻ? ወይስ ብእግዚኣብሔር ብምእማን ጥራይ ኢኻ ትሳገር ዘለኻ? ናይ ሰማይ ሓገዝ ትጥዕም ኣለኻ ኣብ ህይወትካ? እስራኤላውያን ሓንቲ ዝተደናገርዎ ነገር ኣብ ህይወቶም ናይ ሰማይ ረድኤት ኣብ ልዕሊኦም ኣሎ። ብቐትሪ ደመና ኮይኑ፣ ብለይቲ ብርሃን ሓዊ ኮይኑ ኣብ ልዕሊኦም ኣሎ። ንሶም ግን ኣየስተውዓልዎን። ኣምላኽ ዝሕግዞም ዘሎ ኮይኑ ኣይስምዖምን እዩ ነይሩ። ክዛረቡ ከለዉ፣ "ንምንታይ ኣብዚ ምፂኻና? ግብፂ መሓሸና ነይሩ" ይብሉ። ወይ ደመና እኮ ኣሎ ኣብ ልዕሊኦም። ግብፂ ምለሰና ክብሉ ከለዉ ኣብ ልዕሊኦም ደመና ኣሎ። ምሸት ከጉረምርሙ ከለዉ ሓዊ ይመርሖም ኣሎ። ኣምላኽ ይሕግዞም ደሎ፣ ኣምላኽ ይረድኦም ደሎ። ንሶም ግን እንታይ ይዛረቡ ኣለዉ? "ኣበሎ እቲ ኣምላኽ ድበልካዮ" ይብሉ። ወይ ኣምላኽ ኣብ ልዕሊኦም ደመና ኮይኑ ኣሎ፣ ኣብ ቅድሚኦም ከዓ ብርሃን ሓዊ ኮይኑ ይመርሖም ኣሎ። ንዓኻ ከዓ ልክዕ ከምኡ፣ ንዓኻ ከዓ ልክዕ ከምኡ ማለት እኮ እዩ። የዒንትኻ እንድሕር ክፍት ኢሉ ደመና ክትርኢ ኢኻ። ኣምላኽ ከጽለልካ ከሎ፣ የዒንትኻ ክፍት ኢሉ ዙርያኻ ቀጽሪ ሓዊ ክትርኢ ኢኻ። ካብ ዝተፈላለየ ፍላጻ ናይ ዲያብሎስ ዝከላኸለልካ። ሎሚ ንዓኻ ከምኡ ይኹነልካ፣ ኣሜን። ኣብ ዙርያኻ ዘሎ ናይ እግዚኣብሔር ከለላ ክትሪኦ፣ ኣብ ዙርያኻ ዘሎ ናይ እግዚኣብሔር ሓለዋ ክትሪኦ፣ ኣብ ዙርያኻ ዘሎ ናይ እግዚኣብሔር ረድኤት ክትሪኦ፣ የዒንትኻ ብሽም የሱስ ዝተኸፍተ ይኹን። ጎይታ ሎማዓንቲ የዒንተይ ክፈተለይ እስኪ በልዎ። ኣሜን። እንታይ ይገብር ኣሎ ኣብ ህይወትካ እግዚኣብሔር? ኣነ ርግጸኛ እየ፣ ሓደ ነገር ሸክ ኮይነ ዝዛረቦ፣ ኣብ ህይወትካ ሎማዓንቲ እግዚኣብሔር ገለ ነገር ይሰርሕ ኣሎ። ኣብ ህይወትካ እግዚኣብሔር ገለ ነገር ይሰርሕ ኣሎ ሎማዓንቲ። ኣምላኽ ስቕ ኢሉ ኣይፈልጥን እዩ ብባህሪኡ። ኣምላኽ ህርኩት ሰራሕተኛ እዩ። ኣይድቅስን እዩ፣ ኣይታኸስን እዩ። ጽኑዕ ኣምላኽ እዩ። ስለዚ ኣምላኽ ይሰርሕ ኣሎ፣ ግን እንታይ ይሰርሕ ኣሎ ሕጂ? ኣብ ህይወትካ እግዚኣብሔር እንታይ ይገብር ኣሎ ሕጂ? ስእነት ኣሎ፣ መከራ ኣሎ፣ ጭንቀት ኣሎ፣ ግን ኣምላኽ ይርኢ ኣሎ። እንታይ ይሓስብ ኣሎ እግዚኣብሔር? ጊዴዎን ተሓቢኡ ኣሎ፣ ፈሪሑ። ኣምላኽ ብዛዕባኡ ዝሓስቦ ግን፣ "ኣታ ሓያል ጅግና" ብሎ። ኣምላኽ ንዓኻ እንታይ ይብለክ ኣሎ ሕጂ? ገለ ሰብ ሁሉ ኣብ ማእኸልና ምጽላይ ስእን ደበለ። ኣምላኽ እንታይ ይብሎ ኣሎ ንዕኡ ሕጂ? ኣታ ሕማቕ ዶ ብሎ ኸውን? ገለስ ይሰርሕ ኣሎ ኣምላኽ ኣብ ህይወትኩም። ኣብ ህይወትካ እግዚኣብሔር ገለስ ይገብር ኣሎ። ኣነ ርግጸኛ እየ፣ ገለስ ይሰርሕ ኣሎ። ንገለ ገለ ሰብ ደው ዝበለ ነገር የንቀሳቕሶ ኣሎ። ንገለ ገለ ሰብ ከዓ ዝጠፍአ ነገር ይመልሶ ኣሎ። ኣነ ርግጸኛ ኮይነ ይዛረብ ኣለኹ። ኣብ ህይወትካ ኣምላኽ ገለ ነገር ይሰርሕ ኣሎ። ኣምላኽ እሞ ዳጎን ኣይኮነን፣ ስቕ ኢሉ ኣይፈልጥን እዩ። ኣምላኽ እንታይ ኣይኮነን? ዳጎን ኣይኮነን። ኣምላኽ ስቕ ኢሉ ኣይፈልጥን እዩ። ኣምላኽ ኣፉ ተዓቢሱ ኣይፈልጥን እዩ። ሕጂ ኣምላኽ ገለስ ይገብር ኣሎ ኣብ ህይወትኪ። ዋ፣ ፕሊስ እግዚኣብሔር ኣርእየኒ ሎማዓንቲ በልዎ። እንታይ ትገብር ኣለኻ ኣብ ህይወተይ? ኣብ ህይወተይ እንታይ ትሰርሕ ኣለኻ እግዚኣብሔር? ረድኤትካ ክሪኦ ይደሊ ኣለኹ። ሓይልኻ ክሪኦ ይደሊ ኣለኹ። ዋው! እስኪ ሓንሳብ ዓይኒ ክዕምት ኣብልዮ። ንገለገለ ሰባት ከርእየኩም እዩ እግዚኣብሔር። ኦሆሆሆ። ኖ፣ ኖ፣ ኣብ ጉዳይካስ ኣምላኽ ይሰርሕ ኣሎ። ኣብ ጉዳይኪ ኣምላኽ ይሰርሕ ኣሎ። ኣብ ናትካ ነገር እግዚኣብሔር ይሰርሕ ኣሎ። ኣብ ደው ዝበለ ነገር ይሰርሕ ኣሎ እግዚኣብሔር። ዋው! ጂሰስ። ሎሚ እውን እግዚኣብሔር ንዓኺ ዘለዎ ድምፂ፣ "እቲ ዘለኹ እየ ዘለኹ እዩ።" ሃሌሉያ። "እቲ ዘለኹ እየ ዘለኹ፣ እቲ ዘለኹ እየ ዘለኹ።" ሃሌሉያ። ኣምላኽ ኣይተለወጠን ኣይተቐየረን። ሃሌሉያ። ኣብ ናብራኻ ኢሉ እግዚኣብሔር፣ "እቲ ዘለኹ እየ ዘለኹ፣ እቲ ዘለኹ እየ ዘለኹ፣ ኣይተለወጠን እግዚኣብሔር። ኣሜን ድዩ? ንኢያሱ የሱስ ክርስቶስ ጎይታ እዩ ኢልዎ መጺኡ ንኢያሱ። ሙሴ ስርሑ ኣብ ዝወድኣሉ ግዜ ኢያሱ ስራሕ ኣሸጊርዎ፣ ናብ ኣገልግሎት ንኽኣቱ ተሸጊሩ። እዚ ህዝቢ እዚ ክሳዱ ተሪር እዩ፣ እዚ ህዝቢ እዚ ሓያል እዩ። ሙሴ ከኣኒ ብኸመይ ሒዝዎ ከም ዝነበረ ደኖ፣ ሕጂ እንታይ ክገብር እየ ኣነ ኢሉ ኢያሱ ኣብ ርእሱ ጸቕጢ ገይርሉ። ኣምላኽ ኢልዎ፣ ኣነ ከምቲ ምስ ሙሴ ዝነበርክዎ ምሳኻ ከኣ ክኸውን እየ፣ ሙሉእ ዕድሜኻ ከኣ ዝቃወመካ የለን ኢልዎ። ኣሜን ድዩ? ሙሉእ ዕድሜኻ እንታይ የለን? ዝቃወመካ የለን ማለት እኮ ኣብ ትኸዶ ዘበለ ኩሉ ክረድኣካ እየ። ኣብ ውግእ ክረድኣካ እየ። ኣብ ምድቃስካ ክረድኣካ እየ። ኣብ ምትንሳእካ ክረድኣካ እየ እዩ ዝብሎ ዘሎ። ኣብ ትኸዶ ዘበለ ኩሉ ምሳኻ ኣለኹ ኢሉ። ዝቃወመካ ዘበለ ኸኣ የለን። ክብሪ ንእግዚኣብሔር ይኹን። ውሽጥኺ ብትብዓት ይምላእ። ኣሜን። ውሽጥኻ ብትብዓት ይምላእ። ብመዓልቲ ብደመና፣ ሙሉእ ለይቲ ብብርሃን ሓዊ መርሖ። ልክዕ ከምቲ ንእስራኤላውያን ንዓና እግዚኣብሔር ከምኡ እዩ። ኣምላኽ ብኸመይ ይመርሓካ ኣሎ ንስኻ ጥራይ ኢኻ ትፈልጦ። ምስ ኣስተውዓልካዮ ናበይ ይመርሓካ ኣሎ እግዚኣብሔር ንስኻ ጥራይ ኢኻ ትፈልጥ። ሎሚ ኣምላኽ የዒንቲ ክኸፍተልኪ እዩ፣ መንገድኺ ከርእየኪ እዩ። ኣሜን ኣሜን። ክብሪ ንእግዚኣብሔር ንበይኑ ይኹን። ቀዳማይ ሳሙኤል ምዕራፍ 2 ፍቕዲ 2 ክነውፅእ ኢና። ብጀይካኻ ካልእ የልቦን እሞ ከም እግዚኣብሔር ዝበለ ቅዱስ የልቦን፣ ከም ኣምላኽና ዝበለ ከውሒ ኸኣ የልቦን። ሃና ኣብ ህይወታ መኻንነት ነይርዋ፣ ደገፍ ትሓትት ነይራ ካብ ኣምላኽ። ኣብ ዙርያኣ ዝነበሩ ሰባት ካብ በዓል ቤታ፣ ካብ ሰብኣያ ጀሚሩ ሓገዝ ክኾና ኣይከኣለን፣ ደገፍ ክኾንዋ ኣይከኣሉን። ኣብ ግዜ መኻንነታ ግን ደገፍ ዝኾና ንሃና መን እዩ? እስከ ሓንሳብ ዓው ኢልኩም እግዚኣብሔር እስከ በሉ። እግዚኣብሔር እስከ በሉ። ኣብ ናይ መኻንነታ ግዜ እግዚኣብሔር ጥራይ እዩ ከውሒ ኮይንዋ። ኣብ ምዕራፍ 1 ከይድኩም ድሕር ርኢኹማ ንሃና ትልምን እያ። ናይ ሃና ህይወት ኣብ ምዕራፍ 1 ቀዳማይ ሳሙኤል ከይድኩም ድሕር ርኢኹሞ ለመና እዩ። ኣብኡ ሰጊዳ እንኮላ ኤሊ መጺኡ በቃ ይኣኽለኪ፣ ሕጂ ተንቀሳቐሲ ዝበለሉ ምዕራፍ እዩ። ኣብ ምዕራፍ 2 ከይድኩም ድሕር ርኢኹሞ ግን ከም ኣምላኽና ዝበለ የለን፣ ከም ኣምላኽና ዝበለ ከውሒ የለን ኢላ ዝተዛረበትሉ፣ ዓው ኢላ ኣፋ ዝኸፈተትሉ ምዕራፍ እዩ። እንታይ እቲ ዲፈረንስ ኣብ ምዕራፍ 1 ኣብ ምዕራፍ 2 ዘሎ? ካበይ ኣምጺኣቶ እቲ ቃልከ ኣምላኽና ከውሒ እዩ ዝበለትሉ ምኽንያት? ኣብ ግዜ ሽግራ መጸግዒ ዝኾና እግዚኣብሔር ጥራይ እዩ። ኣብ ግዜ ሽግራ ረድኤት ዝኾና እግዚኣብሔር ጥራይ እዩ። ፐኒና ኣብ ባጭያትላ፣ ኤሊ በቃ ካብዚ ሰዓት እዚ ኣይሰምዓክን እየ ይኣኽለኪ ኢልዋ። እግዚኣብሔር ጥራይ እዩ ኣብ ግዜ ሽግራ ሙሉእ መዓልቲ፣ ሙሉእ መዓልቲ ክሳብ ምሸት ሱቕ ኢሉ ክሰምዓ ውዒሉ። ንሃና ዘረባ ኣብ ወዲእዋ ዝፈልጥ ሰብ የለን፣ ኣነ ከም ዝርድኣኒ። ክትዛረብ ትደሊያ፣ ሽግር ኣለዋ፣ ግን ዘረባ ዝወድኣ የለን። ካህን እዩ፣ ኤሊ ኣገልጋሊ እዩ፣ ይመላለስ ይመላለስ፣ ኣብ ገለ ግዜ መቸ ተወዲእዎ፣ ይኣኽለኪ ተስኢ ኢልዋ። እንታይ ኢኺ ስኽርቲ ዲኺ ወላ ጥዕይቲ? እንታይ ኮንኪ ኢልዋ። ኤሊ ይኣኽለኪ ክብላ ከሎ ግን ኣነ እቲ ዝገርመኒ ነገር እግዚኣብሔር ኣብ ላዕሊ ኮይኑ ቀጽሊ ይብላ ኣሎ። ትፈልጥ ኣምላኽ ጥራይ ዘረባኻ ክወድኣካ ዝኽእል፣ ኣብ መጨረሻኻ ረድኤቱ ይፍኑ። ኩሉ ሰብ ክርሕቕ፣ ኩሉ ሰብ ሽግራ ምርዳእ ክኣቢ ከሎ ንዓ ጥራይ እግዚኣብሔር ኣብቲ ግዜ እቲ ከውሒ ኮይንዋ። ኣብ ጸሎታ ሽዑ ዘኪራቶ፣ ድንገት ካብ ኣፋ እዩ ጸሎት ዝወጽእ ዘሎ። ከም እግዚኣብሔር ዝበለ የለን። እግዚኣብሔር ካብ ሰብ ንላዕሊ እዩ። ከማን ኢና ከውሒ እዩ ኢላቶ። ንእግዚኣብሔር ከምኡ ዝበሎ ዳዊት ጥራይ እዩ። እምባ እዩ፣ ከውሒ እዩ። ናይ ምድረ በዳ ህይወት ስለ ዝነበረ ዳዊት ብኡ እዩ ዝገልጾ ነይሩ። ሃና ግን ድንገት ካብ ኣፋ ኣምጺኣ እግዚኣብሔር ንዓይ ከውሒ እዩ። ከም ኣምላኽና ዝበለ ከውሒ፣ እስከ ዓው ኢልኩም በሉ፣ ከም ኣምላኸይ ዝበለ እስከ በሉ። ከውሒ የለን በሉ። ከም ኣምላኸይ ዝበለ በሉ። ጸግዒ የለን በሉ። ኣሜን ድዩ? ቀጺላ ቁጽሪ 4 እንታይ ኢላ? ቀስቲ እቶም ሓያላት ተሰብረ፣ እቶም ሰንከልከል ዝብሉ ዝነበሩ ኸኣ ሓይሊ ተዓጥቁ። ቀስቲ ናይ መን? ቀስቲ እቶም ሓያላት እንታይ ኮይኑ? ተሰብረ። እቶም ሰንከልከል ዝብሉ ዝነበሩ ኸኣ እንታይ ኮይኖም? ሓይሊ ተዓጢቖም ኢሉ። ብናይ መን ረድኤት? በቲ ኣብ ላዕሊ ዘሎ ከውሒ ተባሂሉ ዘሎ ኣምላኽ ማለት እዩ። ረድኤት ኣምላኽ ንሃና ኣብ ህይወታ ምስ በዝሓላ፣ እዚ ቃል እዚ ካብ ኣፋ ስቕ ኢሉ ይወፅእ። ሓሲባቶ መስለኩም? ስቕ ኢሉ ይወፅእ ባዕሉ። ብኸውሒ ትገልጾ፣ ብእምኒ ትገልጾ ንእግዚኣብሔር። ንኣምላኽ ዶ ብእምኒ ይግለጽ እዩ? ብኸውሒ ገልጻቶ ንኣምላኽ። ከውሒ እዩ እዚ። ዘይነቓነቕ ማለት እኮ እዩ ከውሒ። ኩሉ ግዜ ኣብኡ ትረኽቦ። ኣብ ዝደለኻዮ ሰዓት ትረኽቦ ከዓ እግዚኣብሔር ጥራይ እዩ። ልክዕ ነቲ ከውሒ ምስ ረኣየቶ፣ ኦኬ፣ እግዚኣብሔር ከምዚ እዩ፣ ኩሉ ግዜ ኣብ ቦትኡ ዘይንቀሳቐስ፣ ኣምላኸይ ከውሒ እዩ ኢላቶ። እስኪ ብእምነት ሓንሳብ ኣምላኸይ ከውሒ እዩ እስከ በሉ። ኣምላኸይ ከውሒ እዩ እስከ በሉ። ሰባት ይንቀሳቐሱ እዮም። ኣብ ጎንኹም ዝነበሩ ሰባት ክንደይ ተንቀሳቒሶም ኣለዉ። ምንቅስቓስ ጥራይ ኣይኮነን ከማን ጠሊሞምና ከማን ኣለዉ። እግዚኣብሔር ግን ኣበይ ኣሎ ክሳብ ሕጂ? እስኪ ብዝፋኑ ኣሎ በሉ። ኣብ ዝፋኑ ኣሎ እስከ በሉ። ቀስቲ እቶም ሓያላት ተሰብረ፣ እቶም ሰንከልከል ዝብሉ ዝነበሩ ከዓ ሓይሊ ተዓጥቁ። እግዚኣብሔር ኣምላኽ ንዓና ክረድኣና ምስ ደለየ፣ ንዓና ክረድኣና ምስ ደለየ ንወዲኡ ንየሱስ ክርስቶስ ናብ ምድሪ ሰዲድዎ። ኣሜን። ሕጂ ዝተውዕሉ ናብ ትምህርተይ እንዳኣተኹ ከይደ። ንዓና ክረድኣና ምስ ደለየ እግዚኣብሔር ኣምላኽ ንወዱ ንየሱስ ክርስቶስ ናብ ምድሪ ሰዲድዎ። ኢየሱስ ክርስቶስ ኣብ ምድሪ ረድኤት ኣምላኽ እዩ። ኢየሱስ ክርስቶስ ኣብ ምድሪ ኣምላኽ እዩ፣ ወዲ ኣምላኽ እዩ፣ ፕላስ ረድኤት ኣምላኽ እዩ። በቲ ብኣዳም ዝተመንጠለ ናትና ህይወት፣ ናትና ታሪኽ ንዕኡ ንኽመልስ ካብ ላዕሊ፣ ካብ ላዕሊ፣ ካብ ላዕሊ ተሳሒቡ ዝመጸ ብፍቕርና ኢየሱስ ክርስቶስ ጥራይ እዩ። ኖ ክመልሶ እየ ኢሉ ምስ ኣቦ ተሰማሚዑ ናብ ምድሪ መጺኡ። ኢየሱስ ክርስቶስ ረድኤት ኣምላኽ ኣብ ምድሪ ኢልኩም ጸሓፉ። ኢየሱስ ክርስቶስ እቶም ትጽሕፉ ዘለኹም ጸሓፉ፣ እቶም ዘይትጽሕፉ ከዓ ጎይታ ብርኽ የብልኩም። ረድኤት ኣምላኽ ኣብ ምድሪ ኢየሱስ ክርስቶስ። ረድኤቱ ዝፈጸመሉ መንገዲ ኣብ መስቀል ብምስቃል ብሞት። ረድኤቱ ዝፈጸመሉ መንገዲ ኣብ መስቀል ብምስቃል ብምንታይ? ብሞት። ተፈጸመ ማለት እኮ ኦኬ በቃ ወዲኤ ኣለኹ ስራሐይ፣ ረዲኤዮም ኣለኹ ማለት እኮ እዩ ተፈጸመ ማለት። ኢየሱስ ክርስቶስ ረድኤት ኣምላኽ ኣብ ምድሪ ንዓይ። ኢየሱስ ክርስቶስ ረድኤት ኣምላኽ ኣብ ምድሪ ንዓይ። ኣምላኽ ንየሱስ ክርስቶስ ናብ ምድሪ ክልእኾ ከሎ ብሓንቲ ዕላማ ጥራይ፣ ክፍውስ ኣይኮነን፣ ክምህር ኣይኮነን፣ ክምዕድ ኣይኮነን፣ ክመክር ኣይኮነን፣ እንታይ ደኣ? ክመውት ጥራይ። ብሞት ጥራይ፣ ብደም ብምፍሳስ ጥራይ ዝርድኡ ህዝቢ ስለ ዘለዉ ንዓ ክትመውት ኢኻ ኢሎም ተሰማሚዖም ሰዲዶሞ ንየሱስ ክርስቶስ ናብ ምድሪ። ዕዩ ፈጺሙ ከዓ ከይዱ። ስለዚ ንሕና ዝተሓገዝና ሰባት ኢና፣ ዝተረዳእና ሰባት ኢና፣ ዝተደገፍና ሰባት ኢና። ደገፍ ኣምላኽ እንታይ ዝኾነልና ሰባት ኢና? ዝበዝሓልና ሰባት ኢና። ክብሪ ንእግዚኣብሔር ኣምላኽ ንበይኑ ይኹን። ኦኬ። ረዳኢ መንፈስ ኣምላኽ ኣብ ውሽጥና። ረዳኢ መንፈስ ኣምላኽ ኣብ ውሽጥና። ረዳኢ መንፈስ ኣምላኽ ኣብ ውሽጥና። ዮሃንስ 14:16። ብሓንሳብ ኮይና ክነንብቦ ኢና። ረዳኢ መንፈስ ኣምላኽ ኣብ ውሽጥና። ቁጽሪ 16። ኣነ ኸኣ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። ኣነ እንታይ ክገብሮ እየ? ኣነ ነቦ ክልምኖ እየ። ፍቕዲ 16 የንብብ ኣለኹ። ኣነ ነቦ ክልምኖ እየ፣ ንሱ ኸኣ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። ቁጽሪ 17፣ እቲ መንፈስ ሓቂ ዓለም ዘይትርእዮን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም እውን ይነብር እዩ እሞ ትፈልጥዎ ኢኹም። እቲ መንፈስ ሓቂ፣ ቁጽሪ 17፣ እቲ መንፈስ ሓቂ እንታይ ኢልዎ? ዓለም ዘይትርእዮ፣ ዓለም ዘይትፈልጦ፣ ዓለም ዘይትቕበሎ፣ ንስኻትኩም ግና ኢሉ ሽዑ ቀጺሉ እንታይ ኢሉ? ምሳኻትኩም ይሓድር፣ ኣባኻትኩም እውን ይነብር፣ ትፈልጥዎ ኸኣ ኢኹም ኢሉ። ንመን? ነቲ መንፈስ ሓቂ። እቲ ናይ መጨረሽታ ቁጽሪ 16 ኣንብብዋ። ኣነ ነቦ ክልምኖ እየ፣ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እየ ኢሉ ኣብ መጨረሻ የሱስ ክርስቶስ ካብዚ ምድሪ ክሰናበት ከሎ ተዛረቦ ቃል እዩ። የሱስ ክርስቶስ ኣብ ምድሪ ክንቀሳቐስ ከሎ እዚ ናይ ምቅያር ግዜ ዝገበረሉ ምኽንያት የሱስ ክርስቶስ ኣብ ምድሪ ጉዱብ እዩ ነይሩ። ጉዱብ ክብለኩም ከለኹ ኣብ ኣዲስ ኣበባ እንተ ደኣ ሃልዩ ኮይኑ ኣብ ኤርትራ ክህሉ ኣይክእልን የሱስ ክርስቶስ። ነዚ ነገር እዚ ከስፍሖ ምስ ደለየ እዩ ኣነ ኢሉ ኣብ ዮሃንስ ወንጌል 14:16 ኣነ ነቦ ክልምኖ እየ። ነቲ ናቱ ኣገልግሎት ኣንሊሚትድ ክገብሮ ደልዩ፣ ዝርጉሕ ኣገልግሎት ክገብሮ ደልዩ፣ ንኹሉ ሰብ ብሓንቲ ግዜ ንኹሉ ሰብ ክበጽሖ ምስ ደለየ እዩ ኣነ ነቦ ክልምኖ እየ። ንዘለኣለም ምሳኹም ዝነብር ካልእ መጸናንዒ ኸኣ ክሰደልኩም እዩ፣ ክህበኩም እዩ ይብል ኣሎ። ሕጂ እቲ ካልእ መጸናንዒ ኸኣ ኢሉ ዓለም ኣይትፈልጦን እያ፣ ግን ኣበይ ኣሎ? ኣብዛ ዓለም ኣሎ። ዓለም ኣይትርእዮን እያ፣ ግን ኣበይ ኣሎ? ኣብዛ ዓለም ኣሎ። ዓለም ኣይትቕበሎን እያ፣ ግን ኣበይ ኣሎ? ኣብዛ ዓለም እዚ ኣሎ። ሽዑ ቀጺሉ እንታይ ኢሉ? ንስኻትኩም ግና ኢሉ ኣብ 17፣ ንስኻትኩም ግና ምሳኻትኩም ይሓድር፣ ኣባኻትኩም እውን ይነብር፣ ትፈልጥዎ ኸኣ ኢኹም ኢሉ። ትፈልጥዎ ኸኣ ኢኹም ኢሉ። ቁጽሪ 26 ከንብበልኩም እየ፣ ትሕት ኢልኩም ረኣይዋ። ቁጽሪ 26 ኣብታ ምዕራፍ፣ ነቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ፣ ንሱ ንኹሉ ክምህረኩም ዝነገርኩኹም ዘበለ እውን ከየዘክረኩም እዩ። ቁጽሪ 26፣ ነቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ፣ ንሱ ንኹሉ ክምህረኩም ዝነገርኩኹም ዘበለ እውን ከየዘክረኩም እዩ። ሕጂ ረእዩኒ። ኣበይ ኮይኑ? ኣበይ ኮይኑ? ብኸመይ? እቲ የሱስ ክርስቶስ ኣብ ምድሪ ኮይኑ ኩሉ ዝመሃሮ ዘበለ ኩሉ፣ እቲ መንፈስ ክገብረኩም ኢሉ ከዘክረኩም እዩ። ኣበይ ኮይኑ? እስኪ ሓንሳብ ዓው ኢልኩም ኣብ ውሽጠይ ኮይኑ እስከ በሉ። እስኪ ምሳይ ኮይኑ በሉ። ኣብ ውሽጠይ ኮይኑ እስከ በሉ። እቲ ካልኣይ ረድኤት፣ ካልእ መጸናንዒ ተባሂሉ ዘሎ መንፈስ ቅዱስ እዩ። ኣብ ውሽጥና ኮይኑ ደገፍ ዝህብ፣ ኣብ ውሽጥና ኮይኑ ሓይሊ ዝህብ፣ ኣብ ውሽጥና ኮይኑ ብርታዐ ዝህብ። ቅድሚ ሕጂ ረድኤትና ብደገ እዩ ነይሩ። ሕጂ ግን ረድኤትና በየን እዩ? ብውሽጢ እዩ። ረድኤትና ካበይ እዩ? ካብ ውሽጢ እዩ። ነቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ፣ ንሱ ንኹሉ እንታይ ክገብረኩም እዩ? ክምህረኩም እዩ። ኣብ ለይቲ ምስ ደቀስካ ይምህረካ፣ ኣብ ቀትሪ ክትንቀሳቐስ ኮለኻ ይምህረካ፣ ኣብዚ ምስ ኣሕዋት ኮለኻ ይምህረካ። ሓሊፉ እቲ መንፈስ እቲ ኣበይ ኮይኑ? እቲ ናትና ሓጎስን ናይ መጨረሻ ደስታን መንፈስ ቅዱስ ኣብ ውሽጥና ኮይኑ ይዛረበና ምዃኑ ጥራይ እዩ። ካብ ካልእ ፍልይ ዘብለና መንፈስ ቅዱስ ኣባና ምህላው ጥራይ እዩ። ስለዚ ካብ ደገ እንደልዮ ነገር የለን። ረድኤት ኣበይ ኣሎ? ሰማያዊ ረድኤት ኣብ ውሽጥና ኣሎ። ሜሴጀይ እዚ እዩ፣ መልእኽተይ እዚ እዩ ንኹሉ። ሰማያዊ ረድኤት ኣብ ውሽጥና ኣሎ። ሰማያዊ ሓገዝ ዝህብ ኣብ ውሽጥና ኣሎ። ዝሓለፈ ኣብ ሓሙስ ኣፖስትል ከምኡ ኢሉ ምህርና ነይሩ፣ ካብ ረቡዕ ጀሚሩ ኣምላኽ ተዛሪቡኒ ኢልና፣ ናብ ውሽጥኹም እተዉ፣ ናብ ውሽጥኹም ተመለሱ። ኦኬ፣ ናብ ውሽጥኹም ተመለሱ ማለት እንታይ ማለት እዩ? ኣብ ውሽጥኹም እዩ ዘሎ እቲ ቁም ነገር ዘለዎ ኣካል። ኣበይ ኣሎ? ኣብ ውሽጥኹም እዩ ዘሎ እቲ ቁም ነገር ዘለዎ ኣካል። እቲ ናብ ኩሉ ዓወት ዝመርሕ፣ እቲ ናብ ኩሉ ሓይሊ ዝመርሕ፣ እቲ ናብ ኩሉ ብርትዐ ዝመርሕ ኣበይ ኣሎ? እስከ ሓንሳብ ኣብ ውሽጠይ ኣሎ እስከ በሎ። ዓው ኢልኩም ኣብ ውሽጠይ ኣሎ እስከ በሎ። መንፈስ ቅዱስ በሎ። ኣብ ውሽጠይ ኣሎ በሎ። ኤፌሶን 1:13፣ 14። ኤፌሶን 1:13፣ 14 እቶም ትጽሕፉ ጽሓፍዎ። ኢሉ ብናይ ተስፋ መንፈስ ቅዱስ እንታይ ኮንኩም ኣለኹም? ተሓቲምኩም ኣለኹም። ነዚ እዩ ዝዛረብ ዘሎ የሱስ ክርስቶስ። እቲ ኣነ ዝሰዶ መንፈስ ኣብ ውሽጥኹም ኮይኑ ክምህረኩም እዩ፣ ናብ ኩሉ ሓቂ ኸኣ ክመርሓኩም እዩ ክብል ከሎ፣ ኣብ ውሽጥና ኮይኑ እዩ። በየን መሰረት? ብኤፌሶን መሰረት 1:13 ዘሎ ናይ ምድሓን ቃልኩም ምስ ሰማዕኩም ከኣ ብኡ ብኡ እንታይ ኮንኩም ኢኹም? ተሓቲምኩም ኢኹም ኢሉ። ብመን? ብመንፈስ ቅዱስ። ስለዚ እዩ ሕጂ ኣነ ናተይ ኣይኮንኩን፣ ንስኻ ናትኪ ኣይኮንኩን። ንሕና ናይ መን ኢና? ናይ ኣምላኽ ኢና። ስለምንታይ? ኣምላኽ ጼርና ንኸይድ ዘለና ሰባት ኢና ማለት እዩ። ስለዚ እዩ ሰብ ድሌቱ ክገብር ዘይክእል። ስለዚ እዩ ሰብ ሓሳቡ ጥራይ ክገብር ዘይክእል። ምኽንያቱ ኣብ ውሽጡ ባዕሉ ፈትዩ ዝተቐበሎ ሓጋዚ፣ መጸናንዒ፣ ረዳኢ ዝኾነ መንፈስ ዌልካም ኢሉ የእትይዎ ኣሎ። ስለዚ እቲ መንፈስ ዝበሎ ጥራይ ዝገብር ማለት እዩ። እቲ መንፈስ እቲ ኸኣ ናብ ኩሉ ሓቂ ዘበለ እንታይ ክገብረኩም ኢሉ? ክመርሓኩም ኢሉ። ስለዚ ፍቓደኛ ክትከውን ኣለካ ማለት እዩ። እቲ ባዕልኻ ጎይታይ ንስኻ ኢኻ፣ በቃ ሎማዓንቲ ንዓኻ ጥራይ ዝሰግድ ኢለ ይእመን ኣለኹ ኢልካ ዝተቐበልካዮ ብሮሜ 10 መሰረት ንዕኡ ክትእዘዞ እንድሕር ደይክኢልካ ኣብ ውሽጥኻ ኮይኑ እሱ ይጉጽጎጽ እዩ፣ ስቕ ኣይብልን እዩ። ምኽንያቱ ኢሉ እሱ ይሰርጽ እዩ፣ ኣባና ይሰርጽ። ምስራጽ ማለት ከኣ ይለግብ ማለት እዩ። ምሳና ሓደ ይኸውን። ሕጂ ኣብ ውሽጥና ከሎ ንሱ ዘይደልዮ እንድሕር ክትገብር ደሊኻ ዕረፍቲ ኣይስምዓካን፣ ሰላም ኣይስምዓካን እዩ። ናብ ንሱ ዘይደልዮ ቦታ ክትከይድ እንከለኻ ከማን እዩ። ስለዚ እቲ መንፈስ ሓቂ ኣብ ውሽጥና ኮይኑ ናብ ዝዛረበና ዘበለ ኩሉ ክንከይድ ፍቓድ ኣምላኽ እዩ። ናብ ዝብለና ዘበለ ኩሉ ክንከይድ ፍቓድ ኣምላኽ እዩ። እሺ፣ ረድኤት ኣብ ጸሎት፣ ረድኤት ኣብ ጸሎት። ስምካ ይባረኽ እግዚኣብሔር። ረድኤት ኣብ ጸሎት፣ ሮሜ 8:26፣ 27። ሮሜ 8:26፣ 27። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዝልምነልና። ብዘይንገር እህህታ ዝልምነልና። ሕጂ ስምዑኒ ኢኹም። ረድኤት ኣብ ጸሎት ኢልኩም ጽሒፍኩም ኣለኹም። ሳልሳይ ነጥበይ ሮሜ 8:26፣ 27። እቲ መንፈስ ባዕሉ፣ መን? እቲ መንፈስ ባዕሉ ብዘይንገር እህህታ እንታይ ይገብረልና ኢሉ? ይልምነልና እዩ ኢሉ። እዚ ማለት እንታይ ማለት እዩ? ባዕልኹም ኣይኮንኩም ትጽልዩ። ዝጽልየልኩም ኣካል ኣብ ውሽጥኹም ተቐሚጡ ኣሎ ማለት እዩ። መጽሓፍ ቅዱስ ከምኡ ይዛረብ ኣሎ። ዝልምነልኩም ኣካል ሲ ኣብ ውሽጥኹም ተቐሚጡ ኣሎ። ስለዚ ንሰብ ጸሎት ኣብይኒ ተይልካ ሰብ ኣይትኣምኖን ኢኻ። መንፈስ ቅዱስ ጸሎት ኣይጠፍኦን እዩ። ሮሜ 8 እንታይ ይብል ኣሎ? ኣብ ውሽጥኹም ኮይኑ ሲ ብዘይንገር እህህታ እንታይ ይገብረልኩም እዩ? ይልምነልኩም እዩ። ከማን ንድኻምኩም እንታይ ይገብሮ እዩ? ይድግፎ እዩ ኢሉ። ዋላ ደኺምካ ምስ መጻኻስ ዘበርትዓካ መንፈስ እዩ፣ ዘሐይለካ መንፈስ እዩ። ኦኬ፣ እታ እህህታ ትብል ቃል ክወስዳ እየ፣ ኣብኣ ክንዛረብ ኢና። እሺ፣ እህህታ፣ ዘይንገር እህህታ እንታይ ማለት እዩ? ዘይንገር እህህታ፣ እህህታ፣ እህህታ ማለት ኮነ ኢሉ ማለት እዩ። ኮነ ኢሉ፣ ኮነ ኢሉ ብዛዕባኻ ክጽሊ ከሎ ማለት እዩ። መንፈስ ቅዱስ ኮነ ኢሉ ስራሕ ኢሉ ንዓኻ ኣብ ውሽጥኻ ከበርትዓካ ከሎ ማለት እዩ። እህህታ ማለት፣ ዘይንገር እህህታ ማለት ዕላማ ገይሩ ኮነ ኢሉ ስሌኻ ክጽሊ ከሎ ማለት እዩ። ኮነ ኢሉ ክድግፈካ ከሎ፣ ኮነ ኢሉ ከበርትዓካ ከሎ ማለት እዩ። እህህታ ማለት ከየቋረጸ፣ ስቕ ከይበለ፣ ኮነ ኢሉ ዕላማ ገይሩ ስሌኻ ክጽሊ ከሎ፣ ከበርትዓካ፣ ከሕይለካ፣ ኮነ ኢሉ ክመርሓካ ከሎ ማለት እዩ እህህታ ማለት። ካልኣይ እህህታ ማለት ጸሎት ኣደ ማለት እዩ። ትኣምኑ ኢኹም ምሽ? እህህታ ማለት ጸሎት ኣደ ማለት እዩ። ጸሎት ኣደ ማለት እንታይ ማለት እዩ? ዘይሕሱ ማለት እዩ። ዘይልወጥ ማለት እዩ፣ ዘይቅየር ማለት እዩ። ኩሉ ግዜ ክትብርትዕ። ኣደ ንውሉዳ ክትጽልየሉ ከላ ብሓሶት ኣይትጽልየሉን እያ። ኣደ ንደቃ ክትጽሊ ከላ ብሓሶት ኣይትጽልን እያ። እህህታ ማለት ብጸሎት ኣደ እውን ይምሰል እዩ። ጸሎት ኣደ እዩ እህህ ትብል ኩሉ ግዜ። ወዳ ከይተለወጠ ኣይተቋርጸን እያ ጸሎት። ነገራት፣ እቲ ዝሓሰበቶ ነገር ኣብ ዝብጻሕ ከይበጽሐ ኣይተቋርጾን እያ። ኩሉ ግዜ ብንብዓት፣ ኩሉ ግዜ ብምንብርካኽ፣ ኩሉ ግዜ ብስግዳን፣ ኩሉ ግዜ ብጾም ኣብ ቦታኣ ትቐውም ኣደ ጥራይ እያ። ካብ ኩሉ ሰብ ሕጂ ሓቀኛ ጸሎት ኣየን እዩ? ኣምላኽ ተዝመጽእ ነይሩ ናይ ኣዴታት እዩ እቲ ሓቀኛ ጸሎት። ጥዑይ ልቢ ኣብ ኣዴታት እዩ ዘሎ። እስኪ ኢድኩም ሓፍ ኣቢልኩም ንኣምላኽ ክብሪ ሃብዎ ብጣቕዒት። ስለዚ እግዚኣብሔር እንታይ ይገብር? ስለዚ እግዚኣብሔር ትማሊ ይሓስብ ነይረ፣ ኣምላኽ ንዓና ክረድኣና ምስ ደለየ፣ ከግፍሓና ምስ ደለየ፣ ከስፍሓና ምስ ደለየ፣ ካብ ርሑቕ ጎቲቱ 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 ኣዴታት ኣብ ማእኸልካ ይምጽእ። ዋይ ክጽልያ፣ ሰን እየን ዝጽልያ። መንእሰይ 2 ሰዓት ጸልዩ ሳልሳይ ሰዓት የለን። በዓል ማማ ግን ኣብ ገዛ ከም ዝጽልያ ኣነ ርግጸኛ እየ። ብንብዓት ብዕልልታ ከማነይ። ስለዚ ኣምላኽ ከስፍሓካ ምስ ደለየ ኣብ ማእኸልካ ዓበይቲ የምጽእ፣ ኣብ ማእኸልካ ኣቦታት የምጽእ፣ ኣብ ማእኸልካ ኣዴታት የምጽእ። እህህታ ማለት ጸሎት ኣደ ትርጉም ይቡ። ጸሎት ኣደ ብህህታ እዩ። ስለዚ ኣሎ መጽሓፍ ቅዱስ እህህ ዝብላ ኣዴታት ይደሊ። ማሕበር ይኹን ቤተ ክርስቲያን ይኹን ውልቀ ሰባት ይኹን ኣገልገልቲ ይኹኑ ኩሉ ግዜ እህህ እንዳበላ ዝጽልያ ኣዴታት ይደሊ። እህህ ማለት ከየቋረጻ ኮነ ኢለን ስለ ኣገልገልቲ ዝጽልያ፣ ኮነ ኢለን ስለ ማሕበር ዝጽልያ፣ ኮነ ኢለን ስለ ደቀን ዝጽልያ ኣዴታት ይደሊ ማለት እዩ። እህህታ ማለት ጸሎት ኣደ እውን ይትርጎም እዩ። እህህታ ማለት ምህለላ እዩ። ምህለላ እዩ። መዝሙር ዳዊት 6:9፣ እግዚኣብሔር ንምህለላይ ሰሚዕዎ፣ ንጸሎተይ ከኣ ክቕበሎ እዩ። መዝሙር 6:9፣ እግዚኣብሔር ንምህለላይ ሰሚዕዎ፣ ንጸሎተይ ከኣ እንታይ ገይርዎ? ክቕበሎ እዩ። ምህለላ ማለት ከኣ ኩሉ ግዜ ብዛዕባ እቲ ንስኻ ሒዝካዮ ዘለኻ ኣርእስቲ ኣዴታት ይፈልጦ እየን። ሕጂ እውን ናብኦን ክምለስ እየ። ቀደም ይዝክሮ እየ፣ ኣብ ኤርትራ ከለና ማይ እንድሕር ደንጉዩ ኣዴታት ከምኡ እየን ዝገብራ። ማይ ክልምና ኢለን ይኸዳ ርሑቕ መንገዲ። ካብ ዝገርመኩም ግን ኩለን ጽላል ሒዘን እየን ዝኸዳ። ክምለሳ ከለዋ ማይ ከይጠልቅየን። እዚ ማለት እዩ፣ እህህታ ማለት እዚ ማለት እዩ። ኣምላኽ ከም ዝሰምዐን ይፈልጣ እየን። ኣሜን ድዩ? ኣሜን ኣሜን። ክትጽሊ ከለኻ ኣምላኽ ከም ዝሰምዓካ ትፈልጠሉ መንገዲ ብእህህታ እንተኾይኑ እዩ። ስለዚ ንሃና ዓንተወይ ዝበልክኹም ጸሎታ ኣምላኽ ሰሚዕዎ። ብእህህታ እያ ትጽሊ ነይራ። ኤሊ መጺኡ ኣቋርጺ ዝበላ እህህታ ርእዩ እዩ። ሙሉእ መዓልትኡ ምረት መሲልዎ። እህህ ትብል ንሳ፣ ውላድ ሃበኒ፣ ውላድ ሃበኒ። ኣብ መጨረሻ እህህታኣ ናብ ጊፍት ኣብጺሕዎ። እንተ ሂብካኒ ክበካ እየ፣ በቃ እግዚኣብሔር ፕሊስ ሃበኒ ኢላቶ። በቃ ኣብኣ ተመጺኺ ክበኪ እየ ኢልዋ። እህህታ ማለት ብምህለላ እውን ይትርጎም እዩ። ዝብለኩም ዘለኹ ጸሓፍዎ ኢኹም ብቓል ኣምላኽ ጌርኩም። እሺ፣ እህህታ ማለት ጻዕረ ሞት ምልማን ማለት እዩ። ምልማን ማለት እዩ። ሉቃስ 22:4። እህህታ ማለት ምልማን ማለት እዩ። ኣብኣ እውን ጽሒፍዎ ኣሎ። ብዘይንገር እህህታ ማለት ይልምነልኩም ኢሉ ብድሕሪታ ትርጉም ኣምጺእዎ ኣሎ። እህህታ ማለት ምልማን ማለት እዩ። ብዘይንገር እህህታ። ሉቃስ 22:44። የሱስ ክርስቶስ ኣብ ጌተሰማኒ ዝጸለየ ጸሎት ጻዕረ ሞት ተታሒዙ እዩ ዝብል ሽዑ። ጻዕረ ሞት ተታሒዙ። ሉቃስ 22:44። ኣብ ዝጽልየሉ ዝነበረ ግዜ ልክዕ ከም ነጥቢ ካብ ገጹ ደም እንዳነጠበ ከሎ፣ ደም ጥብጥብ እንዳበለ ከሎ እሱ ይጽሊ። እዚ ዓይነት ጸሎት እህህታ ጸሎት እዩ ዝበሃል። ዘይንገር እህህታ ማለት እዚ እዩ። መንፈስ ክድግፈካ ከሎ፣ መንፈስ ክሕግዘካ ከሎ፣ ብዘይንገር እህህታ ማለት እቲ ዝሓሰብካዮ ነገር ክተቋርጾ ኣይትኽእልን ኢኻ፣ ትብዓት ኢኻ ትረክብ። ካብ ገጹ ክሳብ ረሃጽ ዝወጽእ ብዘይንገር እህህታ መንፈስ ኣብ ውሽጡ ኮይኑ የጸልዮ። ስለ መን ኢኸ? ስልዩ ድዩ? እስኪ ስለዩ እስከ በሎ። ስለዩ እስከ በሎ። የሱስ ክርስቶስ ኢሉ ኣብ ሉቃስ 22:44 ዘላ፣ እቲ ብዘይንገር እህህታ ዝጸለዮ ጸሎት ኣብኡ ኣብ ጌተሰማኒ ካብ ገጹ ደም ክሳብ ዝነጥብ። እህህታ ማለት ኣምሪርካ ምጽላይ ማለት እዩ። ጉዳይካ ኣምሪርካ ምጽላይ ማለት እዩ። ጾምን ጸሎትን ምሕዋስ ማለት እዩ። ኦኬ፣ እህህታ ምስ ኣምላኽ ምውርራድ ማለት እዩ። ምስ ኣምላኽ ምውርራድ ማለት እዩ። ኣይገድፈካን እየ ከይባረኽካኒ፣ ኣይገድፈካን እየ ከይሓገዝካኒ፣ ኣይገድፈካን እየ ክትብሎ ከለኻ ንእግዚኣብሔር ማለት እዩ። ተዛሪብካ እንዲኻ? እህህታ ማለት ምስ እግዚኣብሔር ምውርራድ ማለት እዩ። ስለዚ እዩ እዚ ኩሉ ክብለኩም ጽናሕኩ። ኣብ ውሽጡ ከሎ እቲ ብዘይ ነገር እህህታ ዘጸሊ መንፈስ ኣብ ውሽጡ ከሎ ሰብ ጸሎት ኣቢና ሓዲሩ እንድሕር ኢልኩም ኣይትእመንዎ። እንድሕር ሕጂ ንመንፈስ ቅዱስ ብፍጹም ጸሎት ክኣብዮ ኣይክእልን እዩ። ንዓኻ ጸሎት ክኣብየካ ክእል እዩ፣ ንመንፈስ ቅዱስ ግን ክኣብዮ ኣይክእልን እዩ። ብርክኽ ኢልካ ጥራይ ስቕ ኢልካ ተጸብዮ ኣብኡ። ሽዑ እቲ መንፈስ ባዕሉ ብዘይ ነገር እህህታ ክዛረብ ክጅምር እዩ። እቲ ኣብ ውሽጥና ዘሎ መንፈስ እንታይ እዩ? ድዛረብ መንፈስ እዩ። ጥራይ ክሳብ ድጅምር ተጸበየ እምበር ለይቲ ብምልእታ ክተውግሓ ትኽእል ኢኻ። ኣብ ዝኣተኻ መከራ ሃሉ እቲ መንፈስ ኣብ ውሽጥኻ ክዛረብ ጥራይ ይጀምር። ዕድል ጥራይ ሃቦ እምበር ድንገት ክረድኣካ ክጅምር እዩ እቲ መንፈስ፣ ድንገት ክሕግዘካ ክጅምር እዩ እቲ መንፈስ። ምኽንያቱ ስርሑ ንሱ እዩ። ናብ ምድሪ ዝመጸሉ ምኽንያት፣ ናባና ዝኣተወሉ ምኽንያት እቲ መንፈስ ከበርትዓና፣ ክሕግዘና፣ ከጻንዓና እዩ። ካልእ ወላ ሓንቲ ስራሕ የብሉን ኢሉ የሱስ ክርስቶስ ባዕሉ ክዛረብ ከሎ፣ ዘኽታማት ክትኮኑ ኣይሓድገኩምን እየ ማለት ክትቅምስሉ፣ ኣነ እኮ ኣቦ የብለይን ኣደ የብለይን ክትብሉ ኣይሓድገኩምን እየ። ኣብ ውሽጥኹም ኮይኑ ክንዲ ኣቦን ክንዲ ኣደን ኮይኑ ዘሀይለኩም መንፈስ ከእትወልኩም እየ ዝብል ዘሎ። መንፈስ ቅዱስ ካብ ኣቦ ይበልጽ እዩ። መንፈስ ቅዱስ ካብ ኣደ ይበልጽ እዩ። ኣሜን ድዩ? ንስኻ ጸሎት ከተቋርጽ ከለኻ መንፈስ ቅዱስ ክጅምር ይኽእል እዩ። ሽዑ ቀጽል ምስኡ። እቲ ብዘይ ነገር እህህታ ምጽላይ ዝጠዓሞ ሰብ ውሑድ እዩ። ካብ ሰዓት ግን ንስኺ ክትጥዕምዮ ክትጅምሪ ኢኺ። ኣብ ኣንደበትካ ቃላት ጸሎት ስኢንካ፣ ኣርእስቲ ጸሎት ስኢንካ ኣለኻ። ኦኬ፣ ተንበርከኽ። እቲ መንፈስ ባዕሉ ኣርእስቲ ጸሎት ኣለዎ። ናይ ምስጋና ደገ ባዕሉ ክኸፍተልካ እዩ። ናይ ኣምልኾ ደገ ባዕሉ ክኸፍተልካ እዩ። ናይ መዝሙር ደገ ባዕሉ ክኸፍተልካ እዩ። ናይ ቃል ደገ ባዕሉ ክኸፍተልካ እዩ። ናይ ምቕላስ ደገ ባዕሉ ክኸፍተልካ እዩ። እቲ መንፈስ ባዕሉ ሃብታም መንፈስ እዩ። እስኪ ኣምላኸይ ሃብታም ኣምላኽ እዩ እስከ በሉ። ኣምላኽ እዩ። መንፈስ ቅዱስ ኣምላኽ እዩ። ስለዚ ኣምላኽ ኣብ ውሽጥኻ ኣሎ ማለት እዩ። ስለዚ እዚ ኣርእስቲ እዚ ሎማዓንቲ ዕጸውዎ ካብ ህይወትኩም። ጸሎት ኣቢና ሓዲሩ። ቧ፣ መንፈስ ቅዱስ ኣይነበረን ድዩ በልዎ ንሰብ። ኣጆኻ ኣምላኽ ከበርትዓካ እዩ ኣይትበልዎ። ኣይበሃልን እዩ ከምኡ። መንፈስ ቅዱስ ጸሎት ኣብይዎ ኣይፈልጥን እዩ። መንፈስ ቅዱስ ደኺሙ ኣይፈልጥን እዩ። መጺኡ ሓደ ሓዊ ሎማዓንቲ ጸሎት ኣቢና ሓዲሩ በቃ ተዓጊተ ተይልካ፣ እይ መንፈስ ቅዱስ ኣይነበረን ድዩ ኢኻ ትብሎ። ኣበይ ቀኒኻ ገለ ኣይትበሎ። ኣብ ዝቐነየ ቀኒ መንፈስ ቅዱስ ምስኡ ኣሎ። መንፈስ ቅዱስ ምሳኻ ኣሎ። ንስኻ ኢኻ ኮብሊልካ እምበር መንፈስ ቅዱስ ኣብ ቦትኡ እዩ። ኣሜን ድዩ? ንስኺ ካብ ቤት ኣምላኽ ጠፊእኺ ቀኒኺ እምበር መንፈስ ቅዱስ ኣብዚ ቦታ እዚ እዩ። እስኪ ሓንሳብ ኢድኩም ሓፍ ኣብልዎ። ገለ ገለ ሰባት ሎማዓንቲ ኣእጋርኩም ኣብ ቤት ኣምላኽ ክእሰራ እየን። ኣእጋርኩም ኣብ ቤት ኣምላኽ ክእሰራ እየን። ኩሉ ግዜ ናብ ቤት ኣምላኽ ክትመጹ ኢኹም። እቲ መንፈስ ባዕሉ ክመርሓኩም ክጅምር እዩ። ኣብ ኣእጋር ኮይኑ ዘዳኽም ዘበለ ኩሉ ሎማዓንቲ ኣሲርናዮ ኣለና። ኣብ ኣእጋርኩም ረድኤት ክመጽእ እዩ። ሃሌሉያ። ኣብ ኣእጋርኩም ሓገዝ ክመጽእ እዩ። ናብ ቤት ኣምላኽ ዘምርሕ ሓገዝ፣ ናብ ቤት ኣቦኻ ዘምርሕ ሓገዝ። ኣሜን ድዩ? ንገለ ገለ ሰባት ሓገዝ የድልዮም ኣሎ። ካብ ቤት ኣምላኽ እንድሕር ከብኩሩ ርኢኹሞም ሓገዝ የድልዮም ኣሎ፣ ኣብ ኣእጋሮም ማለት እዩ። ደገፍ የድልዮም ኣሎ። ኣሜን። መንፈስ ኣምላኽ ኣይደክምን እዩ፣ ኣይሕለልን እዩ። ንስኻ ጥራይ ካብ ቤት ኣምላኽ ምምጻእ ኣይተቋርጽ። እዚ መሴጅ ናተይ እዩ። ቤት ኣምላኽ ምምጻእ ኣይተቋርጽ። ዘመኑ ክፉእ እዩ። ቃል ኣምላኽ ኢሉ ነታ እክይቲ መዓልቲ እንታይ በላ? የለኹም በላ እዩ። ሕጂ መሕብኢ ቦታ እዚ እዩ። ሜሴጅ ይነግረኩም ኣለኹ። መሕብኢ ቦታ ቤት ኣምላኽ እዩ። ኣሜን። ካብ ቤት ኣምላኽ ካብ ዝጠፋእካሉ ግዜ እንዳደኸምካ ክትከይድ ኢኻ። ሎሚ ግን ናይ ብዙሓት ሰባት ኣነ ይርኢ ኣለኹ፣ ኣእጋርኩም ኣብ ቤት ኣምላኽ ክእሰራ እየን። እስኪ ይተኣሰራ እስኪ በሉ። ኣብዚ ቤት ኣምላኽ በሉ። የእጋሮም ይፈታሕ እስኪ በሉ። በኢየሱስ ስም እስኪ በሉ። በኢየሱስ ስም እስኪ በሉ። ኣሜን ድዩ? ከምኡ ክኾነልካ እዩ። ኣሜን። ከምኡ ክኾነልካ እዩ። ከምኡ ክኾነልኪ እዩ። ሃሌሉያ። ከምኡ ክኾነልካ እዩ። የሱስ ክርስቶስ ጎይታ እዩ። ኣብ ዘለኹሞ ሓንሳብ የዒንትኹም ዓሚትኩሞ ጸጥ በሉ። ኣምላኸይ ረዳኢ ኢኻ እንተኢልናዮ እግዚኣብሔር ኣምላኽ ረዳኢ እዩ። ሓጋዚ እንተኢልናዮ ሓጋዚ እዩ። ፕራክቲካሊ ይሰርሕ እግዚኣብሔር ኣምላኽ። ሕጂ ሓገዝ ክመጽእ እዩ ካብ ሰማይ። ጂሰስ። ተዛረብዎ ኣምላኽ፣ ሃሌሉያ። ካበይ ኣምጺኻኒ ክሳብ ኣበይ ሓጊዝካኒ በልዎ። ረድኤት ኣምላኽ ሕጂ ክትርእዮ ኢኻ ኣብ ህይወትኪ። ሓገዝ ኣምላኽ ክትርእዮ ኢኻ ኣብ ህይወትካ። ሃሌሉያ። ጂሰስ። ሓንሳብ ጸጥ ኢልኩም ካበይ ናበይ ኣምጺእካ ኣምላኽ ሕሰቦ። ሃሌሉያ። ሎሚ ሓዱሽ መንገዲ ትጅምረሉ መዓልቲ እዩ። ናብ ሓዱሽ ጎደና ትኣትወሉ መዓልቲ እዩ። ሃሌሉያ። ኦ ጂሰስ። ሓንሳብ ዓይንኹም ዓሚትኩም ካበይ ኣምጺእካ ኣምላኽ፣ ናበይ ወስደካ ኣሎ ኣምላኽ ሕሰብዎ። ሃሌሉያ። ርግጸኛ እየ ኣብ ትኽክለኛ ቦታ ኢኹም ዘለኹም። ኣብ መንፈስ ኣምላኽ በይኑ ዝሰርሓሉ፣ ኣብ ናይ እግዚኣብሔር መንፈስ በይኑ ዝሰርሓሉ፣ ካበይ ከም ዘለዓለካ እግዚኣብሔር ሓንሳብ ሕሰቦ። ረድኤት ኣምላኽ ኣብ ህይወትካ ብዙሕ ምዃኑ ክፍለጠካ እዩ። ጂሰስ ትረድእ ኣምላኽ። የስ። መንፈስ ቅዱስ ረድኤት ካባኻ ክበዝሕ እዩ። ሎማዓንቲ ናይ ኣምላኽ ረድኤት ካባኻ ክበዝሕ እዩ። በይንኹም ክትኮኑ ኣይሓድገኩምን እየ ኢሉ እዩ። ጂሰስ። ክሳብ እዚ ሰዓት እዚ ዝረዳእኻና ኣምላኽ ስምካ ይባረኽ በልዎ። ሃሌሉያ። በየን ሓሊፈ በየን መፅየ ብዘየገድስ ግን ብህይወት ኣለኹ በልዎ። ሃሌሉያ። ግን ፅቡቕ ኣለኹ፣ ጥዒሙኒ ኣሎ። ሃሌሉያ። ናሳታናስካ ሓንሳብ ረድኤት ኣምላኽ ሕሰብዎ። ብደመና ዘሳገረካ ኣምላኽ፣ ብሓዊ ዝመርሓና ኣምላኽ። ረዳኢ ኢኻ ንስኻ እግዚኣብሔር፣ ሓጋዚ ኢኻ ንስኻ እግዚኣብሔር፣ ደጋፊ ኢኻ ንስኻ እግዚኣብሔር። ዝመጻኽዎ ጎደና ኩሉ ባዕለይ ኣይኮንኩን መጺኤዮ። ሃሌሉያ። ዝሓለፍክዎ መንገዲ ኩሉ ባዕለይ ኣይኮንኩን ሓሊፈዮ እግዚኣብሔር። ስለዚ ምስጋና ይግባኣካ እዩ፣ ክብሪ ይግባኣካ እዩ እግዚኣብሔር። ንጉስ ክብሪ ንስኻ በይንኻ ኢኻ ኣብ ህይወተይ። እግዚኣብሔር በይኑ መርሖ፣ ጓኖት ኣማልኽቲ ምስኡ ኣይነበሩን ጽሑፍ እዩ። ሃሌሉያ። የስ። ዝረድእ ጸጋ፣ ዝድግፍ ጸጋ ክመጽእ እዩ ኣብዚ ቦታ። ዝረድእ ጸጋ ናይ እግዚኣብሔር፣ ዝድግፍ ጸጋ ናይ እግዚኣብሔር። ረዳኢ ኢኻ ንስኻ እግዚኣብሔር፣ ሓጋዚ ኢኻ ንስኻ እግዚኣብሔር፣ ደጋፊ ኢኻ ንስኻ እግዚኣብሔር። ኣብ ነገረይ ንስኻ ደጋፊ ኢኻ እብለካ ኣለኹ። ኣብ ቤተይ ንስኻ ሓጋዚ ኢኻ እብለካ ኣለኹ እግዚኣብሔር። ኦ፣ ዝሓለፍክዎ ጎደና ረዲእኻኒ ኢኻ፣ ደጊፍካኒ ኢኻ ንስኻ ኣምላኸይ። ሃሌሉያ። ባዕለይ ዝሓለፍክዎ ሓንቲ ስጉምቲ እኳ የብለይን። ብኣኻ እዩ ኩሉ እግዚኣብሔር። የስ፣ ኣንደበትኩም ከፊትኩም ሓንሳብ ንኣምላኽ በልዎ። ሃሌሉያ። ረዲእኻኒ ኢኻ፣ ርድእ ኣቢልካኒ ኢኻ፣ ድግፍ ኣቢልካኒ ኢኻ እግዚኣብሔር። ንንጉስ ዖዝያን ከምኡ ጻሒፍዎ እዩ። ሃሌሉያ። ኣጸቢቑ እግዚኣብሔር ረዲእዎ ነይሩ ኢልዎ። ሃሌሉያ። ብዘደንቕ ረድኤት፣ ብዘገርም ረድኤት። ብዝሓለፍክዎ ጎደና ንስኻ ኣሳጊርካኒ ኢኻ። ብዝመጻእክዎ መንገዲ ንስኻ ኣሳጊርካኒ ኢኻ። ጸላኢ ካልእ ሓስብ ነይሩ፣ ሰባት ካልእ ሓስቡ ነይሮም። ኦሆሆ፣ ሓሳብካ ግን ኣባይ ኣይተለወጠን እግዚኣብሔር፣ ኣይተቐየረን እግዚኣብሔር። ሃሌሉያ። ዝመጻኽዮ ጎደና ኣምላኽ እዩ ኣስጊርኪ፣ ኣምላኽ እዩ ኣሳጊርኪ። ሃሌሉያ። ዳዊት ከምዚ ኢሉ ተዛሪቡ ኣብ መዝሙር 124፣ እግዚኣብሔር ምሳና ተዘይነብርሲ ኢሉ፣ እግዚኣብሔር ምሳና ተዘይነብር ነይሩ ኢሉ። ሃሌሉያ። ብህይወትና ከለዉ ምወሓጡና ነይሮም ኢሉ። ግን እግዚኣብሔር ረዳኢ እዩ። ግን እግዚኣብሔር ሓጋዚ እዩ። ሃሌሉያ። ካብ ጸልማት ናብ ብርሃን፣ ካብ ሞት ናብ ህይወት ደሳግር ኣምላኽ፣ ሓይሊ ዘለዎ። ኦ ጂሰስ። የስ። እንደገና ብሓዱሽ ረድኤት ሎማዓንቲ ኣምላኽ ከሳግረካ እዩ። ብሓዱሽ ረድኤት እግዚኣብሔር ከሳግረካ እዩ። ብሓዱሽ ደገፍ እግዚኣብሔር ከሳግረካ እዩ። ብሓዱሽ ዝኾነ ተስፋ እግዚኣብሔር ክመልኣካ እዩ። ጂሰስ። እንደገና ብናይ ተስፋ መንፈስ ቅዱስ እንደገና ክመልኣካ እዩ እግዚኣብሔር። ለፋሳካታናናናናና። ፍርቂ ለይቲ ኸኣ እዩ ሎማዓንቲ። ሓዱሽ ንፋስ ኣብ ቤትካ ክለዓል እዩ። ዘበርትዕ ንፋስ ኣብ ቤትካ ክትንስእ እዩ። ዝሕይል ንፋስ ኣብ ቤትካ ክትንስእ እዩ። ዝልውጥ ንፋስ ኣብ ቤትካ ክትንስእ እዩ። ሃሌሉያ። ካልእ ሰብ ዝገብር ንፋስ። ላዣካታ ባጋናናናና። የስ። ጽንዕቲ ኢድ እግዚኣብሔር ኣብ ቤትካ ክትኣቱ እያ ሎማዓንቲ። ሓያል ኢድ እግዚኣብሔር ኣብ ቤትካ ክትኣቱ እያ። ሃሌሉያ። እዚ ኩሉ ዝገበረቶስ ኢደይ ዶ ኣይኮነትን ጽሑፍ እዩ። ሃሌሉያ። ኦሆሆሆ። ዋው! ጥራሽ ዘይጠፋእና ምሕረት እግዚኣብሔር እዩ። ጥራሽ ዘይጠፋእኹ ምሕረት እግዚኣብሔር። መፈንጠራ በቲኹ ደሳገረኒ እግዚኣብሔር። ሊቫሃዲ ቻቦኳሻ ፕራካሽካ። መፈንጠራ ተበትከ። ንስኻ ኸ ኣምሊጥካ ኢኻ፣ ሃሌሉያ። መፈንጠራ ምስ ተበተኸ፣ ንስኻ ኸ ኣምሊጥኪ ኢኺ፣ ሃሌሉያ። ብኢድ እግዚኣብሔር፣ ብረድኤት እግዚኣብሔር። ረዳኢ ኣምላኽ፣ ሓጋዚ ኣምላኽ፣ ደጋፊ ኣምላኽ። ሎማዓንቲ ኣብ ሽግርካ እግዚኣብሔር ይጽውዕ ኣለኹ። ኣብ ሕማም እግዚኣብሔር ይጽውዕ ኣለኹ። ዝረድእ ኣምላኽ ይጽውዕ ኣለኹ። ኣምላኽ ሓቂ ንስኻ በይንኻ ኢኻ። እታ ሰበይቲ ኢላቶ፣ ንሱ ምስ መጸ ኩሉ ክነግረና ኢላቶ። እሱ ኢሉ መሊስላ፣ ኣነ ንሱ እየ ኢልዋ። ሃሌሉያ። እሱ ሎማዓንቲ ኣብዚ ቦታ ዘሎ፣ ዝዛረብ ኣምላኽ ኣብዚ ቦታ ዘሎ። ይጽበየ ዘለኹ ኢላቶ። ንሱ ክመጽእ ይጽበየ እየ ዘለኹ። ክዛረበኒ እዩ ሽዑ፣ ንሱ ምስ መጸ። ከለኒ ንሱ ምስ መጸ ሽዑ። ኦ። የስ፣ ትጽበየ ሰብኣይ ኣለዋ። ትጽበየ ኣምላኽ ነይርዋ ንሳ። ሃሌሉያ። ኦሆሆሆሆሆሆ። ሎማዓንቲ ንሱ ናብ ቤትካ ክኣቱ እዩ። ክዛረበካ ኸዓ ክጅምር እዩ። ከዕልለካ ኸዓ ክጅምር እዩ። ሃሌሉያ። ዝተዓጸወ ማዕጾ ኩሉ ክኸፍቶ እዩ። ሃሌሉያ። የስ። ረዳኢ ኣምላኽ፣ ሓጋዚ ኣምላኽ፣ ብዘይካኻ ጎይታ የለን። ሃሌሉያ። ከማኻ ዝበለ ኣምላኽ የለን። ረዳእየይ ንስኻ በይንኻ። ሓንሳብ ኣዒንትኹም ዓሚትኩም፣ ሓጋዝየይ ንስኻ በይንኻ ኢኻ። ረዳእየይ ንስኻ በይንኻ ኢኻ። ይደልየይ እግዚኣብሔር። ሃሌሉ። ደጋፊ፣ ሓጋዚ፣ ረዳኢ። ሃሌሉያ፣ ሃሌሉያ። እግዚኣብሔር። የስ፣ ኩለን ዝመጻኽወን መዓልታተይ ንስኻ ኢኻ ረዲእኻኒ፣ ንስኻ ኢኻ ደጊፍካኒ እግዚኣብሔር። ዋው። ቺካላ ና ና ና። ናይ ክብሪ ንጉስ፣ ናይ ክብሪ ንጉስ፣ በይንኻ ቅዱስ እግዚኣብሔር፣ በይንኻ ንጉስ እግዚኣብሔር፣ በይንኻ ንጉስ እግዚኣብሔር። ሓጋዚ ኣምላኽ፣ ደጋፊ ኣምላኽ፣ ረዳኢ ኣምላኽ። ናይ ክብሪ ንጉስ። ኦ፣ ናብ ቤተይ እቶ ናይ ክብሪ ንጉስ። ሃሌሉያ። ሕለፎ ንቤተይ ናይ ክብሪ ንጉስ። ንስኻ በይንኻ ኢኻ ቅዱስ። ሃሌሉያ። ረዳኢ ኣምላኽ፣ ሓጋዚ ኣምላኽ፣ ደጋፊ ኣምላኽ። ደጋፊ ኣምላኽ፣ ረዳኢ እግዚኣብሔር፣ ሓጋዚ እግዚኣብሔር። ሎሚ ናይ ሰማይ ሓገዝ ናብ ቤትካ ይእቶ። ሃሌሉያ። ናይ ሰማይ ደገፍ ናብ ቤትካ ይእቶ። ናይ ሰማይ ደገፍ ናብ ቤተይ ይእቶ። ሃሌሉያ። ናይ ሰማይ ደገፍ ሎማዓንቲ ናብ ቤትካ ይእቶ። ናይ ሰማይ ሓገዝ ሎማዓንቲ ናብ ቤትካ ይእቶ። ሃሌሉ። ኢድ ሰብ ሎማዓንቲ ካብ ህይወትካ ትውፃእ። ሃሌሉያ። እስኪ ይውፃእ እስከ በሎ። ኢድ ሰብ ሎማዓንቲ ካብ ህይወተይ ይውፃእ። ኢድ እግዚኣብሔር ናብ ህይወተይ የእትዎ ኣለኹ። ረድኤት እግዚኣብሔር ናብ ህይወተይ የእትዎ ኣለኹ። ረድኤትካ ይሓይሽ እግዚኣብሔር፣ ረድኤትካ ይጥዕም እግዚኣብሔር። ኦ፣ ረዳኢ ኣምላኽ፣ የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ኣብ ዮሃንስ ወንጌል ከም ዝብል ጽሑፍ ኣሎ። እቲ ሰብኣይ 38 ዓመት እዩ ገይሩ ኢልዎ። እግሩ ስንኩል እዩ፣ እግሩ ምዉት እዩ፣ ክንቀሳቐስ ኣይክእልን እዩ። ግን ኣብ ሓደ ዒላ ተቐሚጡ ብዙሓት ሓንካሳት ዕዉራት ኣብ ዘለዎ ቦታ ኮፍ ኢሉ ይርኢ። ሰባት ክፍወሱ፣ ሰባት ኣምላኽ ክበጽሖም ይርኢ። ግን ንሱ ከመይ ክርዳእ፣ ግን ንሱ ከመይ ክበጽሖ ኣምላኽ ኣይፈልጥን እዩ። ኩሉ ግዜ ይቕደም ኣብ ህይወቱ። ሰባት ይቕድምዎ። እቲ መልኣኽ መጺኡ ነቲ ማይ ምስ ኣናወጾ ንዕኡ ዘእትዎ ይስእን። ኣምላኽ ግን ካብ ላዕሊ ካብ ሰማይ ርእይዎ፣ በቲ ማይ ዘለዎ ቦታ ዘይኮነ ብድሕሪት ረዳኢ ልኢኹሉ፣ ብድሕሪኡ ሓጋዚ ልኢኹሉ፣ ብድሕሪኡ ደጋፊ ልኢኹሉ። ኢድኩም ሓፍ ኣብልዎ። ብሽም የሱስ ክርስቶስ ሎማዓንቲ ብዘይሓሰብክዮ መንገዲ ደጋፊ ይምጻእ። ብዘይሓሰብካዮ መንገዲ ረዳኢ ይምጻእ። ብዘይተጸበኻዮ መንገዲ የሱስ ይምጻእ። ብዘይተጸበኻዮ መንገዲ ናይ ሰማይ ደገፍ ይምጻእ። ናብ ቤትካ ናይ ሰማይ ደገፍ ይምጻእ። ኣብ ቤትካ መሳኹት ሰማይ ይከፈቱ በኢየሱስ ክርስቶስ ስም ስልጣን። ብዘይሓሰብካዮ መንገዲ፣ ብዘይተጸበኻዮ መንገዲ ረድኤት ናይ እግዚኣብሔር ይምጻእ። ሓገዝ ናይ እግዚኣብሔር ይምጻእ። ሃሌሉያ። የስ፣ ሓገዝ ናይ እግዚኣብሔር ብኻልእ መንገዲ፣ ሃሌሉያ፣ ካብ ንጽበዮ ወጻኢ ብኻልእ መንገዲ ሓገዝ ናይ ሰማይ ይምጻእ፣ ደገፍ ናይ ሰማይ ይምጻእ። ሃሌሉያ። ዋው፣ ክቡር ኣምላኽ። መንፈስ ቅዱስ። Thank you, Jesus. ካብ ዘለናዮ ሓፍ ኢልና ንኣምላኽ ክንባርኽ ኮይና። ሃሌሉያ። ስምካ ይባረኽ፣ ስምካ ይባረኽ። ናይ ክብሪ ንጉስ ይቶ፣ ናይ ክብሪ ንጉስ ይቶ። ሓንሳብ ኢድኩም ሓፍ ኣቢልኩም ንኣምላኽ ቴንክ ዩ በልዎ። ናብ ቤተይ ናይ ክብሪ ንጉስ እቶ። ይቶ። የስ፣ ፈቕደልካ ኣለኹ እግዚኣብሔር። ንጉስ ይቶ። መኳንንት ናይ ክብሪ ንጉስ። እስኪ ኢድኩም ሓፍ ኣቢልኩም ናይ ክብሪ ኳየር ኩላትኩም ናብዚ ምጹ። ሃሌሉያ። ይቶ ናይ ክብሪ ንጉስ ይቶ። ኦሆ፣ እዚኣ ወሰዲኻ። ንኣምላኽ ክንባርኽ ኮይና። ናይ ክብሪ ንጉስ ይቶ ክፈቱ መኳንንቱ። ናይ ክብሪ ንጉስ ይቶ፣ ናይ ክብሪ ንጉስ ጂካናናናናናናናናና፣ ናይ ክብሪ ንጉስ። የስ፣ ኢድኩም ሓፍ ኣቢልኩም ናብ ቤተይ እቶ ናይ ክብሪ ንጉስ። ናይ ክብሪ ንጉስ ይቶ። እዚ ናይ ክብሪ ንጉስ መን እዩ? እዚ ናይ ክብሪ ንጉስ መን እዩ? ሓያል እግዚኣብሔር፣ ብርቱዕ ሓያል። ሓያል እግዚኣብሔር፣ ብርቱዕ ሓያል። ሓያል እግዚኣብሔር፣ ብርቱዕ ሓያል። ንኣምላኽ ዝባርኽ መን? ሃሌሉያ። እግዚኣብሔር ብርቱዕ እስኪ መን፣ መን? ሓያል። እዚ ናይ ክብሪ ንጉስ መን እዩ? እዚ ናይ ክብሪ ንጉስ መን እዩ? ሓያል እግዚኣብሔር፣ ብርቱዕ ሓያል። ሓያል። እግዚኣብሔር ብርቱዕ እዩ ሓያል። ሓያል። እግዚኣብሔር ብርቱዕ እዩ ሓያል። ሓያል። እግዚኣብሔር ብርቱዕ እዩ ሓያል። ብርቱዕ ሰልፈኛ። ኣምላኽና ኣብ ኢየሩሳሌም ናይ ነገስታት ከተማ ብርቱዓት ነገስታት ዓለውቲ ደጌታት ክብሪ ሃቡ፣ ክብሪ ሃቡ። ናይ ጎይቶት ጎይታ እግዚኣብሔር ናይ ክብሪ ንጉስ ንበይኑ ናይ ዘላለም ኣብ ደጌታት። ሃሌሉያ። ናይ ጎይቶት ጎይታ እግዚኣብሔር ናይ ክብሪ ንጉስ ንበይኑ ናይ ዘላለም ኣብ ደጌታት ክብሪ ንጉስ ሓያል እግዚኣብሔር ብርቱዕ ሓያል። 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 ብርቱዕ ሓያል እግዚኣብሔር ብርቱዕ ሓያል። እግዚኣብሔር ብርቱዕ፣ እግዚኣብሔር፣ እግዚኣብሔር። ትማሊ ንስኻ፣ ሎሚ ንስኻ፣ ዘለዓለማዊ ኣይትልወጥን ኢኻ። ትማሊ ንስኻ፣ ሎሚ ንስኻ፣ ዘለዓለማዊ ኣይትልወጥን ኢኻ። ትማሊ ንሱ፣ ሎሚ እውን ንሱ፣ ዘለዓለማዊ እስከ ብሓንሳብ ያህዌ፣ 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 ያህዌ። ትማሊ ንስኻ፣ ሎሚ ንስኻ፣ ዘለዓለማዊ ኣይትልወጥን ኢኻ። ትማሊ ንሱ፣ ሎሚ እውን ንሱ፣ ዘለዓለማዊ ኣይልወጥን እዩ። ያህዌ፣ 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 ያህዌ። ናይ ታምራት ኣምላኽ እግዚኣብሔር፣ ንዓይ ብትኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ናይ ታምራት ኣምላኽ፣ ናይ ታምራት ኣምላኽ እግዚኣብሔር፣ ንዓይ ብትኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። እስከ ብየሱሰይ፣ ብየሱሰይ ሓራ ወፅየ፣ በቲ ደሙ ነፃ ወፅየ፣ ሓራ ምእንቲ ክኸውን ክርስቶስ ሓራ ኣውፅየ። ኣሰይ፣ ኣሰይ ብየሱሰይ ክዝምረሉ እየ፣ ከም ተፈትሐት ብተ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተ ብየሱሰይ፣ ብየሱሰይ ሓራ ወፅየ፣ በቲ ደሙ ነፃ ወፅየ፣ ሓራ ምእንቲ ክኸውን ክርስቶስ ሓራ ኣውፂኡኒ። ኣሰይ ብየሱሰይ ክዝምረሉ እየ፣ ከም ተፈትሐት ብተ ክዘለሉ። ኣሰይ ንየሱስ ክዝምረሉ እየ፣ ከም ተፈትሐት ብተ ክዘለሉ እየ። ኣሰይ ንየሱስ ክዝምረሉ፣ ከም ተፈትሐት ብተ። ሓደ ክልተ ኢለ ስራሕ ኣምላኸይ ክዝንብቦ ጀመርኩ። ሓደ ክልተ ኢለ ስራሕ ኣምላኸይ ክዝንብቦ እስኪ ሓደ ክልተ ኢለ። ጀመርኩ። ሓደ ክልተ ኢለ ረድኤት ኣምላኸይ ክጽብጽቦ ገና፣ ገና ኣይወዳእኩ ብምስጋናን ተመላኩ። ኣሜን። ብምስጋና ልበይ ተመላኩ። ብምስጋናን ተመላኩ። ኣሜን። ብምስጋናን ተመላኩ። መን ኣሎ ከምዚ ናተይ ዝተገብረሉ ሰናይ? መን ኣሎ ከምዚ ናተይ ዝተገብረሉ ሰናይ? መን ኣሎ ከምዚ ናተይ ዝተገብረሉ ሰናይ? መን ኣሎ ከምዚ ናተይ እግዚኣብሔርሲ፣ እግዚኣብሔርሲ ዓቢ ነገር ገይሩለዮ። እግዚኣብሔርሲ ሰናይ ነገር ገይሩለይ። እግዚኣብሔርሲ ዓቢ ነገር ገይሩለዮ። እግዚኣብሔርሲ ሰናይ ነገር ገይሩለዮ። እስከ ዕልልታ፣ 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 ዕልልታ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ሓንቲ ምሊኽና እስኪ ክንውድእ ኢና። ክብሪ ንኢየሱስ ይኹን። ዕልልታ፣ ጣቕዒት። ጸላኢ ጥሒሰ ዝኸደሉ ቁጻር ናተይ ረሲዐ፣ ጸላኢ ጥሒሰ ዝኸደሉ፣ ንቐጽርታት ሰጊረ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። መንፈሱ እንድዩ ኣብ ውሽጠይ ኮይኑ ዘጸልየኒ መመሊሱ። ኣይሰጥምኔ ኣሎ እንዶ ምሳይ፣ ንቕድሚት እዩ ኩሉ መንገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ፣ ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። እስከ ብሽብሸባ፣ ብሽብሸባ ትሕት ኢልና በቃ። ሃሌሉያ። ዕልልታ ይሸብሸብ፣ ይሸብሸብ፣ ይሸብሸብ። ኣሎ እቲ መንፈስ። ጸላኢ ጥሒሰ ዝኸደሉ፣ ንቐጽርታት ሰጊረ ዝኸደሉ፣ ንጸላኢ ጥሒሰ ዝኸደሉ፣ ንቐጽርታት ሰጊረ መንፈሱ እንድዩ፣ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ። ኣይሰጥምኔ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ፣ ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ኣይትሰጥምንያ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ ዘየስጥመኒ፣ ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ ቃል ኣሎኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ፣ ኣይሰጥምን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ዓውሎ ንፋስ ተገኒሑ ብሓያል ስም የሱስ ኣየስጥማን እዩ መርከበይ ከቶ፣ ጎይታ ህይወት ኣብኣ እንዲ ዘሎ። ኣይትሰጥምንያ መርከበይ ከቶ፣ ጎይታ ህይወት ኣብኣ። እስከ ከምዚ በሎ። ሓድሽ ሰብ ገይሩኒ ኢየሱሰይ፣ ታሪኸይ ለዊጥዎ። ሓድሽ ሰብ፣ ሓድሽ ሰብ ገይሩኒ ኢየሱሰይ፣ ታሪኸይ ለዊጥ። ተሰማሚዕኒ ኣሎ፣ ተሰማሚዕኒ ኣሎ። ሰረገላ ናቱ፣ ሰረገላ ናቱ፣ ሰረገላ ናቱ ተሰማሚዕኒ ኣሎ። ሰረገላ የሱስ፣ ሰረገላ የሱስ። እስኪ ከምዚ በሎ። ክምካሕ ተኾይነ ብኣኻ እየ ዝምካሕ፣ ናይ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ክምካሕ ተኾይነ፣ ክምካሕ ተኾይነ ብኣኻ እየ ዝምካሕ፣ ናይ ርእሰይ ዝኾነ የብለይን ኣነ፣ የብለይን ኣነ። ጸጋ ካባኻ፣ ምሕረት ካባኻ፣ ሓይሊ ካባኻ፣ ኣይኮነን ካብ ርእሰይ። ናተይ ዝብሎ የብለይ፣ ናተይ ዝብሎ የብለይ፣ ናተይ ዝብሎ የብለይ፣ ናተይ ዝብሎ የብለይ። ጸጋ ካባኻ፣ ምሕረት ካባኻ፣ ሞገስ ካባኻ፣ ኣይኮነን ካብ ርእሰይ። ናተይ ዝብሎ የብለይ፣ ናተይ ዝብሎ የብለይ፣ ናተይ ዝብሎ የብለይ። እስኪ ከምዚ በሎ። ኣብዚ ዕልልታ፣ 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 ዕልልታ። ሃሌሉያ። ክብሪ ንየሱስ ይኹን። ዕልልታ ካብዚ ንላዕሊ ድምቕ ዝበለ። ሃሌሉያ። እስኪ ንጎይታ ክብሪ ሃብዎ ደጊምኩም። ሃሌሉያ። እስኪ ሓንቲ ናይ መወዳእታ፣ እግዚኣብሔር ረዳእየይ እስኪ በሉ ዓው ኢልኩም። እግዚኣብሔር ረዳእየይ በሉ። ናይ መወዳእታ፣ እግዚኣብሔር ረዳእየይ በሉ። ኣምላኽ ህያው እዩ። ኣሜን ዶ? ስም እግዚኣብሔር ይባረኽ። ፕሮግራም ክንውድእ ኢና። ትማሊ ዝነበርኩም መርዓ ናይ ኣሕዋትና ናይ ኣገልጋሊ ሄርሞን ምስ ኣገልጋሊት ፌበን ነይሩ። ስለዚ ጽቡቕ ግዜ ጎይታ ሂብና፣ ብጣዕሚ ደስ ዝብል መንፈስ ኣምላኽ ዝነበሮ ብጽቡቕ ወዲኡ። ኩላትኩም ተዓዲምኩም ዝመጻኹም፣ ክተገልግሉ ዝወዓልኩም፣ እግዚኣብሔር ኣዕዚዙ ይባርኽኩም። እስኪ ንጎይታ ደጊምኩም ዕልልታ ሃብዎ። ሃሌሉያ። ናይ መወዳእታ ካልእ ሓበሬታ፣ ረቡዕን ሓሙስን ንኹሉ ሰብ ጾምን ጸሎትን ኣሎ። ስለዚ ብፍላይ ከኣ ተማሃሮ ዲፕሎማን ሰርቲፊኬትን ምብኳር ኣይፍቀድን እዩ። ብፍላይ ከኣ ንስኹም ማለት እዩ፣ እቶም ኣብ ዲፕሎማን ኣብ ሰርቲፊኬትን ዝተማሃርኩም፣ ምናልባት ዘይመጹ እንድሕር ኣለዉ፣ ተደዋዊልኩም ተሓባበሩ። ረቡዕን ሓሙስን ጾምን ጸሎትን ኣሎ ማለት እዩ። ክብሪ ንእግዚኣብሔር ይኹን። ሓሙስ ከኣ ተወሳኺ ከምቲ ኩሉ ሻዕ ዝግበር ናይ ፈውሲ፣ ናይ ምንጋፍ፣ ናይ ሓይሊ ፕሮግራም ኣሎ። ስለዚ ጎይታ ጽቡቕ ግዜ ክበና እዩ። ናይ መወዳእታ ንእግዚኣብሔር ክንባርኾ ኢና፣ ክንከይድ ኢና። ዘለኣለማዊ እግዚኣብሔር ነመስግነካ ኣሎና። ረድኤትና ስለ ዝኾንካ ክብሪ ውሰድ። እግዚኣብሔር ኣቦ፣ ካብ ሕጂ ንዘለኣለም ኩሉ ምስጋና ንዓኻ ይኹን። ብስም የሱስ ኣሜን። እግዚኣብሔር ረዳኢኻ እዩ እንዳተባሃልኩም ሰላም ተባሃሉ። ብሩኻት ኢኹም።